ገሊጽካ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓቋፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ትጥርንፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ከመይ ትቕንዩ ዝተኸበርኩም ተኸታተልቲ መደብ ማህፀን? ንሎማዓንቲ እውን ከም ወትሩ ኣብ ሰዓትና መፂና ኣለና። ሎማዓንቲ መቐፀልታ ናይቲ ብዝሓለፈ ሰሙን ጀሚርናዮ ዝነበርና ኣርእስቲ እዩ ክኸውን መደብና። እቲ ዝዓበናሉ ባህልታትን ክብርታትን ምስቲ ንነብረሉ ሃገራት ብኸመይ ኣሳኒና ንነብር ኣብ ትሕቲ ትብል ኣርእስቲ ብቐዳማይ ዝኸፈትናያ ዕላል ነይራ። እታ ዕላልና ሕጂ እውን ምሳይ ዘለዉ ኣጋይሽ፣ ኣባላት ማህፀን፣ ኣጋይሽ እኳ ኣይኮኑን፣ ኣባላት ማህፀን እዮም። ስለዚ፣ ክንቅፅላ ኢና፣ ሕጂ እውን መቐፀልታኣ ናታ እዩ ክህልወና። ኣብዚ ምሳይ፣ ኣቶ ታደሰ ካብ ሆላንድ ንነዊሕ ዓመታት ኣብ Integration and Resettlement Program ዝነጠፉ ነዊሕ ተመክሮ፣ ነዊሕ ልምዲ ዘለዎም፣ ኣቦና ኣያና እዮም። ስለዚ ምሳና ኣለዉ። ዶክተር ታደሰ እውን ካብ ዓዲ እንግሊዝ ከምኡ፣ ዝተፈላለየ ተመክሮታት ዘለዎ፣ ኣብኡ እውን ዝነጥፍ ሓውና እዩ። ኣብዚ ምሳና ተመክሮኡ፣ ሓሳቡ፣ ሙያዊ ምኽሩ ክህበና እዩ። መምህር ዳዊት እውን ኣብ ኣንጎላ ኣሎ። ስለዚ፣ ነዚ ዘሎ ኣርእስትና ዝኸውን፣ ሓፈሻዊ ዝኾነ ዕላል ክነዕልል ክነምሲ ኢና። ስለዚ ምክትታልኩም ብኽብሪ ንዕድም። እንኳዕ ብደሓን መጻኹም ኣቶ ታደሰ፣ ዶክተር ሳምሶም፣ ከምኡ እውን መምህር ዳዊት። ሰላማዊትን ብድሕሪት ኮይና፣ ትሕግዘና ኣላ። ኣብ መደብ ኣብ ምውሃድ ምሳና ኣላ ማለት እዩ። ስለዚ እንኳዕ ደሓን መጻኹም። ዝኾነ ርእይቶ፣ ሕቶ ምስ ዝህልወኩም ክቡራት ተዓዘብትና ኣብዚ ናይ ላይቭ ስትሪም ኣብ ፌስቡክ ኮነ ኣብ ዩቲዩብ ኣብ እንገብሮ ናይ ኣብዚ ጌርናዮ ዘለና ንቴሌፎናት መስመራትና ከፊትና ክንጽበየኩም ኢና። ሕቶኹም ኮነ ርእይቶኹም ክትቡና ድማ፣ እንላበወኩም ማለት እዩ። ስለዚ፣ ናብቲ ሕቶታት፣ ናብቲ መቐፀልታ ናይቲ ዝሓለፈ ሕቶታት ክንኣቱ፣ ዝሓለፈ ሰሙን ብሓፈሻ፣ ኢንተግሬሽን ወይ ምውህሃድ፣ ኣጃስትመንት ኢልና ነይሩ ዶክተር ሳምሶም። ኣሲሚሌሽን ብብዙሕ ተርምስ፣ ብብዙሕ ኣገላልፃ ገሊፅዎ ነይሩ እንታይ ምዃኑ። ሓደ ሰብ ስለምንታይ እዩ ካብቲ ዝነበሮ ዓዲ ወይ መበቆል ዓዲ ክኸውን ይኽእል ወይ ከም ትራንስሚሽን፣ ከም መመሓላለፊ ሃገር ክኸውን ይኽእል ዝፀንሖ ዓዲ ናብ ሃገራት ኤውሮጳን ኣሜሪካን ክመፅእ ከሎ ንምንታይ እዩ ኢንተግሬት ክገብር ዘለዎ? ስለምንታይ ተደገይሩ ከ እንታይ ፀገማት ኣሎ? ካልእ ኣብ መንጎ ወለድን ደቆምን ዘሎ ናይ ኢንተግሬሽን ፍልልይ ጋፕ ዘምፅኦ ሳዕቤናትን ሓፈሻዊ ዝኾነ ኣርእስታት ኣልዒልና ተዘራሪብና ነርና። ኣብ መወዳእታ ድማ እንታይ ኢና ኢልና ነርና? ስለምንታይ ሕጂ እቲ እንታይ ምዃኑ ዲፋይን ጌርናዮ፣ ፈሊጥናዮ፣ ተዘራሪብናሉ። ኣብ መወዳእታ ግን እንታይ ኢልና? ብፍላይ እዚ ናትና ኮሚዩኒቲ ኣብ ኢንተግሬት ኣብ ምግባር ቁሩብ ፀገማት ከም ዘለዎ፣ ግን እቲ ንምንታይ እቲ ጠንቂ ናብቲ ጠንቂ ቢልና ክንከይድ ተባሃሂልና ኣብኣ ኢና ዕላልና ዓፂና ነርና። ስለዚ ካብኣ ክንቅፅል ኢና። እቲ ዘሎ ብድሆታት ስለምንታይ እዩ እቲ ናትና ኮሚዩኒቲ ወይ ናብ ኤርትራዊ ክንብል፣ ኣብ ኢንተግሬት ኣብ ምግባር ድሽገር ካብ ተመክሮ፣ ዕላል ብኣ ክንጅምር ኢና። ኣቶ ታደሰ፣ ብኣኹም ክጅምር እየ። ብመምህር ዳዊቶም ጀምር እያ። ኦኬ፣ በቃ ስጋይ ስጋኻ ኮይና ካብ ሃለወት መምህር ዳዊት ናባኻ ክመጽእ ኣፍቂዶም ኣሎ ኣቶ ታደሰ። ስለዚ፣ መምህር ዳዊት፣ እንታይ እዩ ትዕዝብትኻ? ተዓጽያ ኣላ ዳዊት። ሚዩት ኣለኻ፣ መምህር ዳዊት። ሳምሪ፣ እቲ ኣነ ጌና ጋሻ እንደ ነቲ ስደት ንባዕሉ፣ እቲ ጸገማት እውን ኣብቲ ናይ ኢንተግሬሽን ዘጋጥም ጸገማት ሲ ብዙሕ ሓይል ኣለኽዎን ኣለኹ። ሕጂ ኣቶ ታደሰ፣ ጀምሩልና ይሓይሽ መስለኒ ካብቲ ውህሉል ተመክሮ። ቀልዓለም ገይረ ኣይኮንኩን፣ ካብ ክውንነት ተበጊሰ ይዛረብ። ኣራይ ማይ ኣኔለይ፣ እቲ መጀመርያ እንኳዕ ደሓን መጻኹም ኣባላት ማህፀን፣ ሳምሪ፣ ሳምሶም፣ ዳዊት፣ ሰላማዊት፣ ኩላትኩም ድሕሪ ዘለኹም፣ ከምኡውን ተዓዘብትና እንኳዕ ደሓን መጻኹም። ኣብ ዝሓለፈ ብሰፊሑ ከምዚ ሳምሪ ዝገለጽክዮ ዳርጋ ንኩላትና ዝምልከት ብሰፊሑ እውን ኣነ ብተመኩረይ ዶክተር ሳምሶም በቲ ዝገበሮ መጽናዕትታት ማለት እዩ ብዙሕ ተዛሪብና፣ ክልቲኡ እንዳወሃድና ማለት እዩ። ሕጂ እቲ ቀንዲ ግን እንታይ ሕጂ ጽቡቑ ደንጒኹም ዝመጻኹም ኣለኹም ናብዚ ደገ ማለት እዩ። ሳምርን መምህር ዳዊትን ብዙሕ ነገር ዕዘቡ ትኽእሉ ኢኹም። ሕጂ ኣነ ካብ ትዕዝብተይ ማለት እዩ፣ ካብዚ ናይ ትዕዝብተይ ዝሪኦ እንታይ እዩ፣ እቶም ዋላ ብሆላንድ ሕጂ ብዙሕ ነገር ይብሉና ማለት እዩ። ስለምንታይ እዩ እዚ ካልኦት ቀልጢፎም ኣብቲ ዝመጽዎ ክሕወሱ ከለዉ ሲ ስለምንታይ እዮም ኤርትራውያን ንበይኖም ይብሉና ማለት እዩ። ብፍላይ ኣብዚ ናይ ሆላንድ እየ ክዛረብ፣ ኣብ ካልእ ክዛረብ ኣይክእልን እየ ከመይ ከም ዘሎ። ግን ብሓፈሽኡ ዋላ ጀርመን ኣብ ካልእ ተኸድካ እቲ ምትእኻብ ናይ ኤርትራ ኩሉ ሳዕ ብሓባር ኣሎ። ብሓባር ክንእከብ ርኢና እዮም። ኣብ መርዓ ይኹን፣ ኣብ ሓዘን ይኹን፣ ኣብ በዓላት ይኹን፣ ኮታ ብሓንሳእ እዩ ርኢና እዮም። ሕጂ ነዊሕ ዓመታት ተቐሚጦም ክነሶም ግን ኣብታ ከተማኦም ንኣብነት ተወሲድኪ ስለምንታይ እዮም ግን ምሳና ዘይሕወሱ? ሕጂ እቶም ካልኦት ዓሌታት ብሓባር ዋላ ኣብ ከከባቢኻ ሕጂ ከምዚ በዓላት ይግበር ናይ ገዛውቲ ናይ ጎረባብቲ ተባሂሉ ካልኦት እዞም ደቂ ሶርያ ድዩ ደቂ ኡክራይን ቀልጢፎም ኩሎም ክተሓወሱ ናቶም መግቦም ሒዞም ክመፁ ነቶም ካልኦት ከላልዩ ንርኢ ኢና። ስለምንታይ ዝብል ሕቶ ዳርጋ ብዙሕ መፅናዕቲ ይካይደሉ ኣሎ ክሳብ ሕጂ እየ ዝብል ኣነ። ብዙሓት የፅንዑ እዮም፣ ብዙሓት መፅናዕቲ የካይዱ ብውልቀ ድዮ ስታይ እንዳገበሩ። ከም ኣነ ሕጂ እንታይ እየ ከም ሕቶ ብቐዳማይ ምስ ቀረበ ስለምንታይ ኢና ከም ህዝቢ ኢንተግሬት ዘይንገብር ሲ ስለምንታይ ኢና ግን ክንገብር ዘለና ዝብል መልሲ እየ ሕቶ ሒዘ መፅየ። ነታ ሕቶ ማለት ስለምንታይ ክንገብር ኣለና? ተሰዲድና መፂና ማለት እዩ። ተሰዲድና ክንመፅእ ከለና ኩሉ ስደት ካብ ቀደም ዝነበረ እዩ። ስለዚ እቶም ሓደሽቲ ዝመፀኻዮም ወይ ዋላ ኣብ ኤርትራ ኮይና እውን ካብ ሓንቲ ከተማ ናብ ካልእ ዓዲ እንተኸይድካ ኣብኣ ክትነብር ኢኻ ማለት እዩ። ብፍላይ መማህራን ዝነበርኩም ካብ ዓዲ ናብ ዓዲ ናይ ግድን ተዘዋዊርኩም ኣለኹም። እዚ ብድሕሪት ድሓር ሰምዖ ማለት እዩ። ሓደ ከተማ ኣስመራ እንተ ደኣ ተወዲዱ ናብ ካልእ ቦታ ክኸይድ እዩ። ዶክተር ሳምሶም ኣብ ሓደ ቦታ በቲ ናይ ስርሑ ከም ዝዕዘቦ ናብ ካልእ እውን ብዙሕ መፅናዕታት ክገብር ከይዱ እዩ። ካልኦት እውን ኩሎም ማለት እዩ ዝተመክሮ ኣለዎም። ስለዚ ናብቲ ካልእ ቦታ ከዶ ከለዉ ሲ ስለምንታይ እዮም ነቲ ሰብ ምስቲ ሰብ ዝመሳሰሉ ኣብ ኣበላልዕኡ ድዩ፣ መግቡ ድዩ፣ ኣከዳድንኡ ድዩ፣ ኩሉ ማለት እዩ። ንሳቶም ባዕሎም ስለምንታይ ይፈልጥዎ እዮም? ክነብሩ እንተኾይኖም፣ ክሰርሑ እንተኾይኖም፣ ምስቲ ሰብ ክረዳድኡ እንተኾይኖም ናይ ግድነት ባዕሎም ተበግሶ ክወስዱ ኣለዎም ማለት እዩ። ልክዕ ከምኡ ከዓ ኣብዚ ኤሮጳ ምስ መጻኻ እሞ ከዓ ካብቲ ናትና ዝተፈልየ ባህሊ ንዘለዎ ብቋንቋ ኣይንፋለጥ፣ ብኻልእ ኣይንፋለጥ ሲ ናይ ግድነት ኢና እምበር ክንነብር እንተኾይንና ሲ ነቲ ናቶም ሕግታት ይኹን ባህልና ዓቂብና እዩ። እቲ ኢንተግሬት ክበሃል ከሎ ኩሉ ግደፎ ዘይኮነ ናትና ዓቂብና ነቲ ብፍላይ ኣብዚ ናይ ምምሕዳራት ዝምልከት ካብ ቤት ትምህርቲ ድዩ ካብ ስራሕ ድዩ ኩሉ ጀሚርና ሲ ናይ ግድነት ክንነብር እንተኾይንና ከምኡ ኢና ክንገብር ዘለና። ናይ ግድነት ማለት እዩ። ስለምንታይ ኢና ግን ከምቶም ካልኦት እዚ ክሪኦ ከለኹ ምስ ብዙሓት ደቂ ሶርያ ድዮም ደቂ ካልኦት ብዙሕ እዞም ማሮኮ፣ ቱርክ ሕጂ ቀዳማይ ወለዶ እዮም ኣብ በዓል ሆላንድ ዋላ ኣብ ኤሮጳ። ሕጂ ኣቦታቶም ስለ ዝመፁ መጀመርያ እቶም ወለዲ ክመፁ ከለዉ ንስራሕ እዮም ኣምፅኦሞም። እቶም ኤውሮጳውያን ሰሪሖም ንክኸዱ ቋንቋ ይምህርዎምን እዮም ነይሮም፣ ግን ኣብ ፍሉይ ቦታ ሰሪሖም ጥራይ ንክምለሱ እዩ ነይሩ። ግን ንሶም ኣይተመልሱን። ደሓር ደቆም መፂኦም ደቂ ደቆምን በፂሖም ማለት እዩ። ሕጂ ኣብ ደቆም ኣብ ደቂ ደቆም ግን ትፈልዩ ነገር ትሪኦ። ንሳቶም እቶም ቀዳሞት ግን ተወፂዖም እዮም ነይሮም። ኣብ ፍሉይ ቦታ እዮም ዝቕመጡ። እቶም ኤውሮጳውያን ሆላንድ፣ ጀርመን እውን ዕድል ኣይሃብዎምን ጥራይ ንክሰርሑ ብጉልበት ካብ ጥልያን መፁ ነይሮም ካብ ዝተፈላለየ። ሕጂ ንሳቶም ከምኡ እንተዘይገበሩ ሰራይ እቲ ዕድል ኣይተፈጥረሎምን። እቲ ዕድል ምስ ተፈጠረልካ ግን ግድነት ትነብር ስለ ዘለኻ ናይ ግድነት እዩ። ክትምለስ ተኮይንካ ንዓድኻ ከምኡ ብዙሕ ዘፅዕር እውን የብልካ። ትነብር እንተልካ ግን ናይ ግድነት ኢኻ። ሕጂ ኣብኡ ቁሩብ ትርኢ ኢኻ። ካልእ መብዛሕትኦም ክሪኦም ከለኹ ዳርጋ ኣብዚ ነዊሕ ዓመታት ኣብ ስደት ሆላንድ ተመፂኦም እዚ ገዛና እዚ ዓድና እዮም ዝብሉ ዝበዝሑ። ነቲ ዝመፅሉ ከም ዓዶም ርእይዎ እዮም፣ ከም ኣብ ውሽጦም ኣሎ። ግን ንክንምለስ ኢና ዝብል ክስታይ የብሎምን። ንሶም ደቆም ደቂ ደቆም ኣብዚኣ ስርሖም ገይሮም ናብርኦም ይቕፅሉ። እዚ ምናልባት ፍልልይ ዶ ይህሉ ይኸውን ዝብል ክስታይ ኣለና። ኣነ ክዛረብ ብዙሓት ክዛረብ ከለኻ ንዓድና እንዳኣልና ክንነብር ክንምለስ ኢና እዩ ቅድሚ 90 ዝነበርና። ሕጂ ንሕና ሲ ክንምለስ እዩ ነይሩ ክስታይና እምበር ከምቲ ካልእ ኣብዚ ምስ ሰረትና። ሕጂ ንሱ ቁሩብ ፍልልይ ኮይኑ ይረኣየኒ፣ ግን ተወሳኺ ክህብሉ ኣነ ግን ብወገነይ ቁሩብ እዚ ኮይኑ ይስምዐኒ ሳምሪ። ናይ ብሓቂ ፅቡቅ ትዕዝብቲ እዩ። እቲ ሓፂር ዓመታት እዩ ተዛማዲ ምስቶም ካልኦት ህዝብታት እቲ ናትና ናይ ዓመት ስደትን እቲ ካልእ ዓድና ኩሉ ግዜ ዓድና ናይ ምምላስ ሓሳብ ኣለና። ልብና ወዲቕና ኣይኮናን ንስደድ ዝብላ ክልተ ሓሳባት ኣልዒልኩም ፅቡቅ ዝኾነ ናይ ትዕዝብቲ ክሳይ ሂብኩምና ኣለኹም ኣቶ ታደሰ። ስለዚ ናብ ዶክተር ሳምሶም ክኸይድ። ዶክተር ሳምሶም ኣብዚ ተወሳኺ ሓሳብካ ክትሰምዕ። እወ ሳምሪ፣ እቲ ቀንዲ ነገር እቲ ኣገዳሲ ሕቶ እንታይ ይመስለና ኣነ፣ ስለምንታይ እዩ ኢንተግሬት ክንገብር ዝኸብድ? ብሓፈሻ ምናልባሽ ካብ ሃገር ናብ ሃገር ይፈላለ ክኸውን፣ ግን ብሓፈሻ ክትሪኦ ከለኻ ኢንተግሬሽን ወይ ናብ ሓደ ዓዲ ምፅምባር ማለት ከቢድ እዩ። ከምቲ ብቐዳማይ ዝበልናዮ ስነ ኣእምራዊ፣ ባህላዊ፣ ማሕበራዊ፣ ቁጠባዊ ኩነታት ንብዙሕ ነገር እዩ ዝትንክፍ። ስለዚ ስለምንታይ እዩ ሓደ ሰብ ብቐሊሉ ኣብ ሓደ ዓዲ መፂኡ እትው ዘይብል እንድሕር ኢልና ሓደ ሓደ ምኽንያታት ኣለዉ መስለና። ኣነ ሓደ እቲ ባህሊ እዩ። ንኣብነት እቲ ባህሊ ክንብል ከለና እቲ ናብ ዝፀንሓካ ባህሊ ጥራሕ ኣይኮነን፣ እቲ ሒዝናዮ ንመፅእ ባህሊ። ሕጂ ኣባና እንድሕር መፂና ንሕና ከም ኤርትራውያን ዓቃባዊ ዝኾነ ባህሊ እዩ ዘለና። ኣተዓባብያና ኩሉ ግዜ ካብ ላዕሊ ንታሕቲ እዩ። ከምዚ ኣቐዲሙ ዝበሃል ዝፀንሐ እናተቐፃዕና እንዳበልና እቲ ስልጣን ኣብ ቤተሰብና ኩሉ ግዜ ወላ ኣብ ስድራ ቤት ሲ ቨርቲካል እዩ፣ ካብ ላዕሊ ኢና ንቕበሎ እምበር ዝተዘርግሐ ኣይኮነን እዩ። ሕጂ እሱ ተራ ኣለዎ። ምስ መፃና ኩሉ ግዜ ሓፋራት እዩ ዝገብረና። ኣብቲ ኮንፊደንስ ናትና እውን ተራ ዘለዎ ኮይኑ እዩ ዝስማዓኒ። ምክንያቱ እትው ኢልና ናብ ሰብ ኣነ ኩሰየ ዝበሃል፣ ስኻ መን እዩ ሽምካ፣ መን እዩ ሽምኪ፣ እንታይ ትሰርሑ ገለ ኢልና ናይ ዘረባ ናይ ምጅማር ዓቕምና ዝወሓደ እዩ። ኩሉ ግዜ ንሕተት፣ ተንተሓተትናዮ መሊስና ትም ኢና ንብል፣ ኣይንሓትትን ኢና ተመሊስና እውን። ኩሉ ማለት ኣይኮነን፣ ግን ብብዝሒ ብሓፈሻ ክትሪኦ ከለኻ እዚ ዓይነት ባህርያታት ኣለና ማለት እዩ። እቲ ካልእ እቲ ናይ ዓቕሚ ሕቶ ማለት እዩ። እቲ ናይ ዓቕሚ ሕቶ ሕጂ ኣብ ነብስና ጉድለት ኣሎ ዶ ኣይኮነ፣ ግን ኣብ ሓድሽ ሃገር ክትመፅእ ከለኻ ናይ ኔትወርክ ወይ ናይ ርክባት የለን። ምክንያቱ ንፈልጦ ሰብ የለን፣ ሓደሽቲ ኢና ንመፅእ ዘለና። እንተረኺብና ንፈልጦም እውን ከማና ዝኣመሰሉ ኤርትራውያን ወይ ስደተኛ ሓደ ክልተ ብቲ መጀመርያ ዝረኸብናዮ ከምኡ ማለት እዩ። ስለዚ እቲ ሶሻል ኔትወርክ ዝበሃል ወይ እቲ ማሕበራዊ ርክብ ይብጠስ እዩ ካብ ዓድኻ ምስ መፃኻ። ኣብዚ ምስ መፃና ከዓኒ ሓድሽ ክንጅምር ኣለና ማለት እዩ። ሓድሽ ክንጅምር እንድሕር ኮይና ሓደ ትብዓት ይደሊ፣ ምስ ሰባት ምልላይ ይደሊ፣ ምዝራብ ይደሊ። እዚ ከዓ ምስዚ ቀዲመ ዝበልክዎ ነገራት ስለ ዝፃረር እሱ እውን ናቱ ዝኾነ ሓደጋ የምፀልና። እቲ ሳልሳይ ነገር ከዓኒ እንታይ ይመስለና ኣነ፣ ምፅእ ምስ በለ ብዙሕ ሰብ ኣብ ስራሕ እዩ ዘድህብ። ከመይ ጌርካ እታ ዕለት እንጀርኡ ዝረኽበላ ኣየንተን ስራሕ እያ ዘላ ኢሉ መሳ ዓቕሙ ትኸይድ፣ ቋንቋኡ ድያ ትምህርቱ ድያ ገለ ትኸይድ ምስኣ ርእዩ ኣብ ስራሕ እዩ ዝኣቱ። ኣብ ስራሕ ምስ ኣተወ ሽዕኡ ኣብ ካልእ ናይ ኔትወርክ ነገራት፣ ኣብ ካልእ ናይ ማሕበራዊ ርክባት ነገራት ብዙሕ ናይ ምንጣፍ ዕድል የብሉን። ቢዚ ክኸውን ማለት እዩ። ንግሆ ወፍር፣ ምሸት መጽእ፣ ይበልዕ ይሰቲ፣ ዘን ንግሆ ይወጽእ፣ ቀዳመ ሰንበት ምስ ኣዕሩኹ ከምኡ ትግርኛ ዝዛረቡ ወይ ከምኡ ካልኦት ስደተኛታት ይራኸብ። በዚአን ከዓ እተን ግዜ ይሕልፈን። ስለዚ ነቶም ደቂ ዓዲ ናይ ምርካብ ዘለዎ ተኽእሎ ብጣዕሚ ድሩት እዩ። ንዕኦም እንተዘይረኺብካዮም ቋንቋኦም ብዝያዳ ክትመልኮ ይትኽእል ዲኻ። ንዕኦም እንተዘይረኺብካዮም ኣበየናዩ ክትዛረቦም ከለኻ ቁሩብ ሰገጥ ድብሉ፣ ኦፈንድ ዝኾኑ ወይ ዝኹርዩ፣ ኣበየናዮም ድስሕቁን ኣይትፈልጦም ኢኻ። ስለዚ እንተዘይፈሊጥካ ከዓ ሽግር ኣሎ ማለት እዩ። ከመይ ገይሮም እዮም ኮሚኒኬት ዝገብሩ፣ ከመይ ገይሮም እዮም ዝዛረቡ ንክትፈልጥ እውን ዕድል የብልካን። ሕጂ እዚ ህይወተይ ኣለኒ፣ ህይወቶም ኣለዎም፣ መመገድና ንኸይድ ዝዓይነቱ ሓንሳብ ሓንሳብ ብዙሕ ኣይሰርሕን እዩ፣ ኣብ ሓደጋ እውን ከእትወካ ክእል እዩ ማለት እዩ። እስኻ ቀላል እያ ድበልካያ፣ እታ ዝያዳ ክንደይ ጥዕም ድበልካ ከይጸንሐካ ዘለዓልካያ ብዘይ ፍቓድ ኣልዒልዋ ኢሉ ከም ስርቂ ክርእየልካ ክእል እዩ ማለት እዩ። እስኻ ከም ኖርማል ኣብ ቅድሚኻ ስለ ጸንሓትካ ዝያዳ እንታይ ዋጋ ኣለዋ ኢልካ ካልዒልካያ እምበር ናይ ስርቂ ባህጊ ስለ ዘለካ ወይ ናይ ሰብ ባህጊ ስለ ዘለካ ኣይኮነን። ስለዚ ክትሕወስ ተዘይክኢልካ ሓደጋታት ኣለዎ። ወላ እቲ በይንኻ ምኻድ፣ ብመገድኻ ምኻድ ኣብ ገለገለ እዋን ናቱ ጥቕሚ ኣለዎ እኳ እንተበልና እቲ ሓደጋ እውን ክህልዎ ክእል እዩ። ከም መጨረሽታ ኮይና ትስምዓና ሓንቲ ከዓኒ ኣብ ህይወት ኩሉ ግዜ ብድሆታት ኣለውና ማለት እዩ። ብሕልፊ ስደተኛ ኮይንካ ክትመጽእ ብፍላይ ኣብ ደቂ ኣንስትዮ ተሪኢኻ ከዓ ኣብ ሓዳር እንድሕር ገይረን ቆልዓ እንድሕር ወሊደን ኩሉ ግዜ ኣብ ገዛ እየን ዝሕጸራ። ምስ ካልእ ሰብ ናይ ምርኻብ ዕድል ብዙሕ ዝጸበበ እዩ። ናይ ምውጻእ ዕድል ቆልዓ ገዲፍካ ብዙሕ ዝጸበበ እዩ። ክረኽባ እንድሕር ኮይነን ሰብ እውን ከምአን መሓዙተን ደቂ ዓደን ወይ ከዓ ከምአን ካልኦት ስደተኛታት ኣብኡ ዝተሓጸረ እዩ። እዚ ከዓ ናቱ ዝኾነ ተራ ናቱ ዝኾነ ዕንቅፋት ኣለዎ ማለት እዩ። ኦኬ፣ ናይ ብሓቂ ጽቡቕ መግለጺ፣ ጽቡቕ ትንተና ዘለዎ መግለጺ። ምናልባት መምህር ዳዊት ዝኾነ ሓሳብ ተሃሊካ ትውስኸልና? የለን፣ ጽቡቕ፣ እሺ፣ እኹል። ሓራይ። ኦኬ፣ ናይ ብሓቂ እቲ ባህሊ በብሓደ ክንመጾ ኢና። ዶክተር ሳምሶም ደልዓልካዮ ነጥብታት ባህሊ፣ እቲ ሪዘርቭድ ምኳን ወይ ሓፋራት ሓሳብካ ናይ ምግላጽ ሽግር ምህላው፣ እቲ ዓቕሚ ምናልባት ናይ ትምህርቲ ድሩትነት እውን ክኸውን ይኽእል፣ ናይ ነብሰ ምትእምማን ምስቲ ባህልና ዝመፀ እውን ክኸውን ይኽእል እዩ። እሱ እቲ ሶሻል ኔትወርክ ኣብ ምፍጣር ወይ ማሕበራዊ ዝምድናታት ኣብ ምፍጣር እውን እሱ ምስኡ ስለ ዝተሓሓዝ፣ ምስቲ ኮንፊደንስ፣ ምስቲ ዓቕሚ ዝተሓሓዝ ስለ ዝኾነ እሱን በብሓደ እንዳመፀና ክንሪኦ ኢና። ካልእ እውን እቲ ስራሕ ካብ መብዛሕትኡ ኤርትራዊ ክወፅእ ከሎ ካብ ዓዱ ብብዙሕ ናይ ስፔሻሊ ናይ ፋይናንስ ፀገማት እዩ ድኣቱ፣ ተለቂሑ ገለ ብዙሕ ሽግራት እዩ ድኣቱ። ስለዚ ኣብ ዓዱ እውን ዝገደፎም ስድርኡ ኣለዉ፣ ኣሕዋቱ ኣለዉ፣ ኣብ መንገዲ እውን ኣለዉ፣ ነቲ ስደት ዝፅበዩ ኩንነት ዝኾነ ነገር ንዛረብ ዘለና። ሕጂ ተቐዳዲሙ ገንዘብ ኣብ ምእታው፣ ኣብ ስራሕ ነቲ ኢኮኖሚ ከመይ ገይሩ ሳፖርት ትገብሮ፣ ነቲ ፋይናንስ ናቱ ከመይ ገይሩ ክስታይ ይገብሮ፣ ኣብኡ እዩ እቲ ናይ መጀመርታ ዕላምኡ ማለት እዩ። ስለዚ እዚ ከዓ ነቲ ካልእ ማሕበራዊ ዝምድናታት ኮነ እቲ ካልእ ኢንተግሬሽን ሲስተም ኣብ ኣትዩ ክረብሕ ንክኽእል ኣዝዩ ይድርቶ። እቲ ኮሚኒኬሽን ስኪል እውን እሳ እውን ዓባይ ነጥቢ እያ። እቲ ኣብ ሓዳር ብፍላይ ደቂ ኣንስትዮ ኣብ ሓዳር ምስ ኣተዋ እሞ ናይ ቋንቋ ናይ ስራሕ ልምዲ ተደይ ጸኒሑ ድሩትነት ኣብ ገዛ ናይ ምጽናሕ ናይ ብሓቂ ተተኻኢሉ እቲ ትዕዝብትና ኣብ ኩለን ዘለና ንኣብነት እታ ናይ መጀመርታ እታ ኮሚኒኬሽን ስኪል ክንብል ከለና ትሕትና፣ እዚ ንሕና ሕጂ ሓደ ሓደ ግዜ ንሕና ትሕትና ኮይኑ ዝርዳኣና ኣብ ዓድናን ኣብዚ ዓዲ ወይ ኣብዚ ምዕራብ ከዓ ትሕትና ዝበሃልን በበይኑ እዩ። ንኣብነት ንሕና ትሕትና ክንብል ከለና ቅድሚ ሰብ ደይ ምዝራብ፣ ሓሳብካ ደይ ምግላፅ፣ ደፋር ደይ ምኳን ገለ ክኸውን ከሎ ኣብዚ ግን ትሕትና ማለት ንሰብ ክተኽብሮ፣ ሓሳብካ ግን ክትገልፅ ምኽኣል ማለት እዩ። ኣብቲ ነቲ ሰብ ኣብቲ ክብረቱ ከይኣተኻ ወይ ድማ ከይተንከፍካ ሓሳብካ ግን ብትብዓት ምግላፅ እዩ። ኣባና ግን ካሊእ እዩ ትርጉሙ። ሕጂ እስኪ ኣብዚ ናይ ኮሚኒኬሽን ስኪል እንታይ እዩ እቲ ፀገማት፣ ኮሚኒኬት ክንገብር ዘይምኽኣልና እንታይ እዩ፣ እንታይ ፀገማት የምፃልና ወይ እንታይ እዩ እቲ ፀገም? ኣቶ ታደሰ። እዋ፣ ሓንቲ ናይ መምህር ዳዊት ክልቃሕ እየ። ኣብ ዓዲ ጓና ዓሻ ትብል ዝሓለፈት ትምህርቲ ሂቡና ነይሩ ክገልፅ ከሎ፣ ከምዚ ሳምሶም ዝገልፆ ዘሎ፣ ምስ ዓቕምኻ ምስ ክእለትካ መፂኻስ እንተ ደኣ ዘይተራኺብካ ዝኽእሎ ክገልፅዎ ዝፀናሕኩም፣ ከምዚ ዓሻ ኢኻ። ዋላ ዓብዪ ዓዲ ኮይንካስ ኣብ ዝኣተኻዮ እንተ ደኣ ስቕ ኢልካ መን ምዃንካ ዘይትገልፅ ኮይንካ ከም ዓሻ ኢኻ ትቁፀር ማለት እዩ። ሕጂ እታ ቀንዲ ሕቶ ልዒልክያ ዘለኺ፣ ሓደ፣ ዋላ ዝሓለፈ እውን፣ ምስ ካልኦት ክትዘራረብ ከለኻ ኤርትራን ጥራይ ዘይኮነ፣ እቲ ባህሊ ሕጂ ምስ ምዕራብ ኤውሮጳን እቲ ካልኡን ልክዕ ከማና እዩ። ኣፍሪቃ ምሉእ፣ ማእከላይ ምብራቕ ብምሉኡ ከማና እዩ። ንሕና ፍሉይ ኣይኮናን። ካልኦት እውን ይኣትዉ ከሎ፣ በዓል ካብ ማእከላይ ምብራቕ ዝመፁ ድዮም ካብ ኣፍሪቃ ይተሓወሱ ከሎ፣ ንሳቶም ልክዕ ከም ናትና ተዓባብዮም ዓብዮም። ግን ገለ ነገር ፍሉይ ክስታይ ክፅናዕ ኣለዎ እየ ዝብል ዘለኹ። ምክንያቱ ሕጂ ሶማል ተሪእኻዮም ኣብ በዓል ሆላንድ ካብቶም ዘይሕወሱ ብልዎም ኣብ በይኖም እዮም። ዋላ ኣብ ካናዳ ኪዲ፣ ዓዲ እንግሊዝ ኪዲ፣ ናይ በይኖም እዮም ሶማላውያን ማለት እዩ። ከም ፍሉይ ክስታይ ኣለዎም። ካብቲ ካልእ ፍለዩ። ሕጂ እታ ዝበልክያ ግን ዋላ ኣብ ዝሓለፈ እንታይ እዮም ዝብል ነይሩ፣ ልክዕ ከምዚ ሕቶ እዚ ምስ መፆ ሓደ ወዲ ዩጎዝላቭያ፣ ዋሃ ሕጂ ዓቢ ኮይኑ እዩ። ኣነ ክዓቢ ከለኹ ኢሉ ኣብቲ ገዛሲ ኣቦ እዩ ስልጣን ዘለዎ። ኣነ ክሰምዕ ጥራይ ተፈጢረ። ሓሳበይ ክገልፅ ፈፂመ ኣይክእልን እየ። ብኸምዚ እየ ዓብየ ክሳብ ዝዓቢ ከምዚ ኢለ እንተ ደኣ ዓብየሲ ኣብዚ ምስ መፃኹ ካበይ እየ እሞ ከምፅኦ? ምክንያቱ ኣብ ውሽጢ ልበይ ዘሎ ንሱ እየ ዝፈልጥ፣ ካልእ ኣይፈልጥን እየ ኢሉ ተዛሪቡ። ሕጂ ንሕና ከዓ ልክዕ ከምኡ ስለ ዘዕበየና፣ እዚ ትብሎ ዘለኻ ሓሳብካ ምግላፅ ድዩ፣ ምዝራብ ድዩ፣ ኣነ ኣነ ፈፂምካ ክትብል ኣይትኽእልን ኢኻ። እቲ ተዓባብያና እውን ተሪኢኽዮ፣ ዝዓበየት እንታይ ዝበሃል፣ ዝዓበየት መሸላ ወይ ንዑፍ ወይ ንወንጪ እንተ ደኣ ኣነ ኣነ ኢልካ ኣኺሉካ እዩ። ከምዚ ኩላትና ዝዓበናሉ ማለት እዩ። ሓደ ኣነ ኢሉ ክዛረብ ኣይክእልን እዩ። ዝሓለፈ ሳምሶም እንታይ ይብለና ነይሩ? ሓደ ካብቲ ዩኒቨርሲቲ፣ ሓደ ዲን ናይ ዩኒቨርሲቲ መፂኡ እዚ ኣይገለፀን። ክገልፅ ኣይክእልን እዩ። ምክንያቱ ኣብኡ ከምኡ እዩ። እዞም ኤውሮጳውያን እውን ኣብ ታንዛንያ እንተዝኸዱ ምፈለጡ ነይሮም፣ ካሊኦም ክብሉ ማለት እዩ። ኣነ ኣነ እንተ ኢሎም ኣብኣ ከም ተጋጥሞም ስለ ዝፈልጡ ባህሊ ናይቲ ዓዲ እዮም ክገብሩ ማለት እዩ። ሕጂ ንኩሉ ዘጋጥም እዩ። ጥራይ ክትፈልጦ ከም ዘለካ እንታይ የኽስበካ እዩ። ኣብዚ ከምቲ ናይ ዓድና ንኸይድ ዶ ኣይከኣልን እዩ። ስለዚ ከይፈተና ካብታ ብዓይኒ ትጅምር ኩሉ ግዜ ኣብ ዝኾነ ተዘራርባና ድንን እንተኢልና ንዓና ክብረት እዩ። ንዕኦም ግን ገለ ትሓብእ ኣለኻ እዩ። ከምኡ ካብ ኮነ ትኺልና ክንጥምት ኣለና ኣብዚ ናይ ግድነት ማለት እዩ። ሰላምታና፣ ኣነ ሕጂ እቲ መጀመርያ ሰላምታና ክልተ ኢድካ ከምዚ ጌርካ እዩ። ንሳቶም ኣይፈልጥዎን እዮም። ሕጂ ኣብ ፍሉይ እዋን እንታይ ኣጋጢሙኒ ዝገርመኩም፣ ዘይሓሰብክዎ ኣነ ካብቶም መሳርሕተይ መንእሰያት እየን፣ ኩሎም ከምዚ ኢሎም ሰላም ስለ ዝብልዎን ኣእዳዎም ተሴሮም ድዮም ኢለና። ኣነ ሽዑ ገሪሙኒ፣ እንታይ ዓይነት ዘረባ እየ ትብላ ዘለኽን ኢለ፣ ኣኽብሮት ኢለ። ኣይርድኦን እዩ። ሕጂ እንተዘይገሊፅካሎም ንሶም ብካሊኦም ክርድኡ ማለት እዩ። ሕጂ ናይ ግድነት እዩ ንሕና እቲ ዝነበረ ገዲፍና ንክንሰርሕ ድዩ ከምዚ ኩሉ ሳምሶም ገልፆ ዝፀንሐ ኣብ ብዙሕ ገልፅ ፀኒሑ፣ ግን ንሕና መን ምኳንና ክንገልፅ ኣለና ብትብዓት ማለት እዩ። ከምኡ እንተዘይጌርና ክንልወጥ ኣለና። ግዜ ወስድ ድዩ? እወ። ቀሊል ድዩ? ቀሊል ኣይኮነን። ቀሊል ኣይኮነን፣ ግን ናይ ግድነት ክንደፍሮ ኣለና ብትብዓት። እዚኣ ኣሕፂረ ክብል። እወ፣ ብፍላይ ነብስኻ፣ ብዛዕባ ነብስኻ ምዝራብ ሲ ከም ዓብዪ ውርደት፣ ከምዚ ትዕቢት ኢና ንሓስቦ። ኣነ ኢልካ ከምዚ ገይረ፣ ከምዚ ገይረ፣ ኣብ ከምዚ ሰሪሐ፣ ኣብ ከምዚ ኣበርክቶ ኣለኒ ገለ ኢልካ እንተ ደኣ ናትና ሕብረተሰብ ከም ሓደ ንነብስኻ ተተዓባቢ ትዕቢተኛ ሰብ ኢኻ። ኣብዚ ከዓ ከምኡ እንተ ደኣ ደይልካ ወይ ከምኡ ጌርካ ንነብስኻ እንተ ደኣ ተደላሊኻ ተደየቢልካ፣ ካብ ብዙሕ ኢኻ ትተርፍ ማለት እዩ። ምስ ዓቕምኻ፣ ምስ ክእለትካ ዋላ ከለኻ ማለት እዩ። ስለዚ እዚ ሓደ ካብቲ፣ ካልኣይ እውን እቲ ከም ዝበልኩሞ ከዓ ኣብቲ ናይ ባህሊ፣ ኣብቲ ቤዚክ ዝኾነ ነገራት፣ እንተ ደኣ ኣብ ሰላም ኣበሃህላ፣ ሶሪ ምባል፣ ይቕረ ምባል፣ ቴንክ ዩ፣ ፕሊዝ፣ እዚ ኣሎ ኣዝዩ ሶፍት ዝኾነ፣ ግን ባህሊ ዋላ እቲ ኣይስ ብሬከር መጀመርታ ንሰብ ክትረኽቦ ከለካ እንታይ ኢልካ ዕላል ትጅምረሉ፣ እዚታት እውን ነፅንዖ ክንዕዘቦ ኣለና። እቲ ኢልና ብከመይ ጌርካ ምስ ሰባት ኔትወርክ ትፈጥር ዝብል ነገራት ሲ ኣይነስተብህለሉ ንኸውን። ሕጂ ግን ክንፈልጦ ግን ኣለና። ኣብቲ ኮሚኒኬሽን ናትና፣ እቲ ኣበሃላት ናይ ምብሃል ዓቕምና ክነዕብዮ ኣለና። ናይ ብሓቂ ፅብቕቲ ሓሳብ ሂብኩምና ኣቶ ታደሰ። ዶክተር ሳሚ፣ ብቐዳማይ ተንኪፍካልና ሂብካና ነርካ፣ ምናልባት ተወሳኺ ሕጂ ምስታ እዋ፣ ዳርጋ ኣቶ ታደሰ ፅቡቅ ገይሮም ገሊፆማ እዮም። እቲ ሓደ ነገር እንታይ እዩ፣ ኩሉ ግዜ እቲ ብዛዕባና ዘይምዝራብ ካብቲ ሞደስቲ ንብሎ ንሕና ወይ እቲ ትሕት ምባል ካብኡ እዩ ዝመፅእ። ብዙሕ ግዜ እቲ ብዛዕባ ነብስኻ ኣነ ኣነ ተልካስ ክንደይ ይቕደድ ይወደይ ዝገለ እዮም ድብሉኻ፣ እንታይ ዝበለ ጃህራ እዩ ገለ እዮም ድብሉኻ ነው። ሕጂ እሱ ስለ ዝኾነ እዚ ከዓ ምስቲ ኣተዓባብያና ምስቲ ባህልና ዝመፅእ እዩ። እዚ ምዕራብ ዓለም ግን እቲ ናቱ ኣድህቦ ናብቲ ማሕበራዊ ኩነታት ኣይኮነን፣ ናብቲ ውልቃዊ እዩ። ውልቃዊ ስለ ዝኾነ ሕጂ እቲ ሽፍት ወይ እቲ ምቕያር ካብቲ ማሕበራዊ ናብቲ ውልቃዊ ክንመፅእ ከለና ንዓና ይኸብደና እዩ ማለት እዩ። ገለ ገለ ወላ ዝሓለፈ ሓደ ዓርከ ይዕለን ነይሩ፣ ኣብ ኢንተርቪው ከይደ ስራሕ ክቁፀርሲ ኢንተርቪው ከይደ ኢሉ። ሕጂ ኩሉ ግዜ ንሕና ናይ ምባል ባህሊ ኣለና። ንሕና እኮ ከምዚና፣ ንሕና ከምዚ ገለ ይብሎ ነይሩ ኢሉ። መን እዮም እዞም ንሕና ትብሎም ዘለኻ ኢሉ። ኣነ እኮ ንዓኻ ክቆፅር እኮ እየ ድብል ዘለኹ፣ ካልኦት ኣለዉ ድዮም? ሕጂ እዚ ነገር ብጣዕሚ ኣብ ገለ እዋን ከም ምጉዳል ናይ ርእሰ ተኣማንነት ገይሮም እውን ይርእይዎ እዮም። እንታይ ኮንፊደንስ የብልካ እንድዩ ኣነ እንደበል ገለ ናይ ዝብልዎ ነገራት ኣሎ። ሕጂ እዚ ሃስያ ኣለዎ፣ ኣብ ስራሕ ሃስያ ኣለዎ፣ ኣብቲ ናይ ነብስኻ ምግላፅ ሃስያ ኣለዎ። ምክንያቱ ሰብ ብሕልፊ ዘይፈልጠካ ሰብ ብዝገለፅካዮ ነብስኻ እዩ ዝርእየካ። ሓንሳብ ሓንሳብ ዝፈልጡኻ እንድሕር ኮይኖም ጸዓዱ ትዛረብ ምሽ፣ ኖ ኖ ኖ ኖ፣ እዚ ሲ ኣይኮነን ባዕለይ ክገልጸሉ እየ ገለ ብሉኻ፣ ሽዑ ግደፎ ደሓን። እዚ ሕጂ እዚ ዓይነት ባህርያት ኣሎ። እቲ ማእከላይ ገምጋም ክሕዝ ኣለዎ፣ ጽቡቕ እዩ። ምክንያቱ ሓንሳብ ይዝረብ ተባሂልካ እውን ዘሎን ዘየለ ዝዛረብ ኩሉ ክእል እንድዩ። ግን እታ ነብስኻ ኣየናይ ንዓኻ ልክዕ ዝገልጸካ ርኢኻ ምዝራብ፣ ነብስኻ ጽቡቕ ጌርካ ምልላይ ብጣዕሚ ኣገዳሲ እዩ። ሰኣን ከምኡ ካብ ብዙሕ ክንተርፍ ንኽእል ኢና። ናይ ብሓቂ። ምስዛ ናይ ሳሚ ኣዘኪሩኒ እንድዩ። እዋ፣ እዋ፣ ቀጽል ታደሰ። ሕጂ ኤርትራውያን ተኣኪብና ኩላትኩም ኣስተባሃሉ። ሕጂ ሓደ መንጎ ሃሉስ ሓሳብካ ግለጽ ትበሃል በብሓደ። ሕጂ ሳምሶም ምስ ተዛረበ ኣነ ብጥቕምሻ ኣለኹ ተባሂሉ እዩ እኳ እብል፣ ናትካ እዮም ዝብሉኻ። ሕጂ ሳምሶም እንተኢልዎ ንሕና እኳ ንሕና እንዲና ንብል፣ ሕጂ ከምዛ ዝበላ ንስኻ ሕጂ ዋላ ትደገም ናትካ ማለት ኩላትካ ሕጂ ናትካ። ንሕና ግን ስለ ዘይለመድናዮ ደሓር ቀስ እንዳበልካ ኢኻ እምበር ቀሊል ኣይኮነን። ከም ዝበሎ ንሕና ኢና ንብል። ሕጂ መን ኢኹም ንስኹም ይብሉኻ እዮም። ምክንያቱ ንሶም ኣነ ኣነ እዮም ዝብሉ፣ ይፈላለዩ እውን። ሕጂ ኣብ ሆላንድን በልጅም እንተኸይድካ ሳሚ፣ ሕጂ እዚኦም ዝያዳ ኣነ ኣነ እዮም ዝብሉ ካብቶም ደቂ በልጅም ማለት እዩ። ኣብዚ እውን ንፈላለዩ፣ ግን እዚ በዓል እቲ ቀንዲ እቲ ኣነ ኣነ ዝብል ኣብ ፍሉይ ክስተያት ኣሎ እሞ እዚኣ ስለ ዘዘከረኒ እየ ክውስኸላ ደልየ። ጽብቕቲ ናይ ብሓቂ። ኣነ ኣብ በቦትኡ ኣብ ሮማ ከም ሮማውያን ኮንካ ትነብር ዝበሃል ኣበሃህላ ኣሎ። ኣብ በቦትኡ ኩሉ ነገር ቅኑዕ እዩ። ሪላቲቭ ዝኾነ ማለት ቅኑዕ፣ ኣብሶሉት ቅኑዕ ገለ ዝበሃል ነገር ዘይክህሉ ይኽእል እዩ። ኣብቲ ዘለኻዮ ቦታ ንዓኻ፣ ኣብቲ ሕብረተሰብካ እቲ ንዓኻ ቅኑዕ ዝኾነ ቅኑዕ እዩ። ሒዝካዮ ግን ናይ ግድን ክትከይድ ኣለካ። እሱ እዩ ቅኑዕ። ኣብቲ ምስ ተሰደድካ ከዓ ነቲ ቦታ ነቲ እንታይ ዝበሃል መሲልካ ክትከይድ ኣለካ። እንተደይኮይኑ ድሕሪ ሰብ ምትራፍ ወይ ድማ ክትረኽቦ ዝኽእል ኩሉ ፅቡቕ ነገራት ኣብ ካልእ ፀቕጢ እውን ክትነብር ትኽእል ኢኻ። ኣብ ካልእ ዘየድሊ ዲፕሬሽን እውን ክመፅእ ይኽእል እዩ ማለት እዩ። ሰኣን ነብስኻ ክስታይ ምግባር ካብ ስራሕ ክትተርፍ ትኽእል ኢኻ። ዕድላት ናይ ስራሕ ክትብል ትኽእል ኢኻ። ስለዚ ኣብ ዝምድናታትካ እውን ማለት ዕዉት ደይ ክትከውን ትኽእል ኢኻ። ስለዚ እቲ ኮሚኒኬት ምግባር ከመይ እዩ፣ ኦብጀክቲቭ ኦብዘርቫንት ምኳን ፅቡቅ እዩ። ኣብ ከባቢኻ ከመይ ኣሎ ምስትውዓል፣ እንታይ እዩ እቲ ኮሚኒኬሽን ወይ እቲ ናይ ምብህሃል መንገዲ ከመይ እዩ እቲ ከባቢኻ እንዳስተውዓልካ ክትከይድ፣ እንዳተምሃርካ ክትከይድ፣ ኣእምሮኻ ክፈት፣ ከምኡ ናይ ብሓቂ ፅቡቅ እዩ። ፅቡቃት ነጥብታት ኢና። ካልእ ኣብዛ ናይ ሶሻል ኔትወርኪንግ ኣዝያ ኣገዳሲት ኮይና ትስማዓኒ። እስኪ ሓደ ሰብ ብኸመይ ሶሻል ኔትወርክ ናቱ ከዕቢ ይኽእል? ኦፍኮርስ ምስታ ኮሚኒኬሽን ትኸይድ እንድያ፣ ምስታ ምብህሃል። ሕጂ ክንምንታይ ከ ኣገዳሲ እዩ እዚ ሶሻል ኔትወርኪንግ ንብሎ ዘለና ማለት እዩ፣ እቲ ማሕበራዊ ዝምድናታት ምፍጣር? ዶክተር ሳሚ ደሓን ብኣኻ ክጅምር ሕጂ። እወ ሳምሪ፣ ማሕበራዊ ዝምድናታት መሰረት ናይ ኩሉ ነገር እዩ። ብሕልፊ ስደተኛ ክትከውን ከለኻ እቶም ዘድልዩና እቲ ባህላዊ ነገራት ናይቲ ዓዲ ክንፈልጥ ኣለና፣ እቲ ማሕበራዊ ምትእስሳራት ክንፈልጥ ኣለና፣ ብኸመይ እዩ ዝኸይድ፣ ሳልሳይ ከዓ እቲ ቁጠባዊ ማለት እዩ። እዞም ሰለስተ ከዓኒ ኣብ ማሕበራዊ ዝምድናታት ዝተኣሰሩ እዮም። ሕጂ እዚኦም ሃብቲ እንድዮም ክትሪኦ ከለኻ፣ ንኣብነት ቋንቋ ተለካ ሃብቲ እዩ። ሕጂ ሃብቲ ናይ ምቕያር ባህሪ ኣለዎ። ንኣብነት ናይ ቋንቋ ሃብቲ እንድሕር ኣለካ፣ እዚ ናይ ቋንቋ ሃብቲ ኣብ ናይ ስራሕ ሃብቲ ናይ ምቕያር ዝሓሸ ዕድል ኣለዎ። ቋንቋ ዘሎ ዝኽእል ሰብ ካብ ቋንቋ ዘይክእል ሰብ ዝሓሸ ናይ ስራሕ ዕድል ኣለዎ ማለት እዩ። ሕጂ እዚ ማሕበራዊ ዝምድናታት ከዓኒ ሓደ ካብኡ ነቲ ናይ ቋንቋ ነገር ከህብትመልካ ክእል እዩ። ከምቲ ዓንቶይ ዝበልናዮ እቲ ባህላዊ ነገራት፣ ኣብቲ ውሽጢ ባህላዊ ነገራት ዘለዉ ንኣሽቱ ነገራት ከኾርዩን ከሐጉሱን ዝኽእሉ ክንፈልጦም ንኽእል ኢና። ከምዚ ዓንቶይ ክንዛረቦ ነበርና፣ እዛ ቴንክ ዩ ኤንድ ፕሊስ ዝብላ ነገራት ንክንደይ ሰብ ዘኾርያ፣ ንክንደይ ሰብ እየን ከዓ ዘሐጉሳ። እዚአን ሕጂ እዚ እቲ ንእሽቶ ነገራት ግን ከዓ ኣገዳሲ ዝኾነ ነገር ክንፈልጦ ንኽእል ኢና። እቲ ጅባታት ዝበሃል እዩ። እቲ ሳልሳይ ከዓኒ እቲ ማሕበራዊ ዝምድናታት እንድሕር ኣለና፣ እቶም ንረኽቦም ሰባት ኣፍልጦ ናቶም ዝኾነ ሊንክ ስለ ዘለዎም ስራሕ እንድሕር ኣለዉ ሪኮመንድ ክገብሩካ ክእሉ እዮም፣ ክሕብሩካ ክእሉ እዮም። ስራሕ እንድሕር ኣሎ ከም ሪፈረንስ ክኾኑካ ይኽእሉ እዮም። ስደተኛ ኩሉ ግዜ ሰብ የብሉን፣ ሪፈረንስ የብሉን። ብሰንኪ ሪፈረንስ ብዙሕ ነገር ትስእኖ ነገር እውን ኣሎ። ሕጂ እዚ ማሕበራዊ ዝምድናታት ኣብ ኩሉ ህይወት ናይ ስደተኛ፣ ኣብ ኩሉ ህይወት ኦፍ ኮርስ ናይ ሰብ እውን ኣገዳሲ እዩ ማለት እዩ። ሓደ ብዙሕ ግዜ ብጌጋ ንርድኦ ነገር ዘሎ እንታይ እዩ ዝመስለኒ፣ ኣብ ምዕራብ ዓለም ምስ መጻኻ ብሕልፊ ኩሉ ነገር ኣብ ሜሪቶክራሲ እቲ ናትካ ክእለት እዩ ዝተመርኮሰ እዩ ዝብል ርድኢት ኣሎ። ኣብ ዝኾነ እዛ ሰበይ ሰብካ ትበሃል ነገር ግን ተሪፋ ኣይትፈልጥን እያ። ኣብ ዓድና ኣላ፣ ኣብዚ ኤሮጳ ኣላ፣ ኣብ ካልእ ኣሜሪካ ገለ እውን ክትህሉ ትኽእል እያ ማለት እዩ። ወላ ኣብቲ ኢንተርቪው መጺኻ ሓለፋ ተዘይገበሩልካ እኮ ሰብ ሪኮመንድ ዝገበሮ ኖርማል መጺኡ ኣብቲ ስራሕ ዝመፀን ፍልልያት ኣለዎ። ስለዚ ማሕበራዊ ዝምድናታት ብጣዕሚ ኣገዳሲ እዩ። ብጣዕሚ ካብቲ ክንገብሮ ዘለና ነገር እዩ። ብኸመይ ከ እስኪ ሓደ ስደተኛ ንኣብነት እቲ ኢሉ ኣብ ሓንቲ ሓዳሽ ሃገር ብኸመይ እዩ ነዚ ኣይስ ብሬክ ምሽ ኣሎ ከመይ ገይሩ ሕጂ እቶም ማሕበራዊ ዝምድናታት ብምንታይ ኢና ክንፈጥሮም ንኽእል ንዝብል ሕቶ እዩ ማለት እዩ። ሕጂ እቲ ሓደ እቲ ናትና ባህሪ ወሳኒ እዩ። ከምዚ ዓንቶይ ዝበልናዮ እቲ ካብ ዓድና ሒዝናዮ ዝመፃና ነገራት ኣሎ፣ ኣብዚ ዝፀንሓና ነገራት ኣሎ፣ ክንርኢ ክንክእል ኣለና። እዛ ኦብጀክቲቭ ኦብዘርቨር ዝበልክያ ብጣዕሚ ኣገዳሲ እያ። ኣየናይ እቲ ዝጠቕመና፣ ኣየናይ እቲ ዘይጠቕመና። ኣብ ዓድና ልኡም ምዃን፣ ርእስኻ ድንን ምባል ጥቕሚ እንድሕር ኣለዎ፣ ኣብዚ ቁሩብ ርእስኻ ቅንዕ ምባል እሞ ብትኽክል ነብስኻ ምግላጽ ከዓ ጽቡቕ እንድሕር ኮይኑ፣ እዚታት ኣበይ እዩ ዘሎ እቲ ፍልልያት ክንፈልጦ ክንክእል ኣለና። ካልኣይ እቲ ኣገዳሲ ነገራት ብዙሓት ማእከላት ኣለዎ። እዚ ኤሮጳ ብዙሓት ማእከላት ኣለዎ። ኮሚኒቲ ናተን ዝኾነ ምትእኽኻብ ይገብራ እየን። ዝኾነ ናይ ኮሚኒቲ ኣክቲቪቲ፣ ዝኾነ ናይ ስደተኛታት ኣክቲቪቲ፣ ሰባት ክእከብሉ ዝኽእሉ ነገር ከዓኒ ስራሕ ተዘይብልና እንድሕር ተሳቲፍና ጽቡቕ እዩ። ኣብ ዝተሳተፍና መጠን ምስ ሰባት ክንፋለጥ ንኽእል ኢና፣ ምስቲ ናትና ኮሚኒቲ ክንፋለጥ ንኽእል ኢና። ምኽንያቱ ኣብ ጎረቤትና መን ኣሎ ዘይንፈልጦ ከባቢ ኢና ዘለና ብዙሕ ግዜ። ግን ኣብቲ ኮሚኒቲ ዝተፈላለየ ነገራት ስለ ዝውደቡ ኣብኡታት ከድና ምስ ሰባት ክንፋለጥ ሓደ ካብቲ ኣገዳሲ ማለት እዩ። ናይ ብሓቂ ተግባራዊ ዝኾነ ፖይንትታት ካልእ ዝረኸብናዮ ዕድል ከዓ ክንጥቀመሉ ኣለና። ኣብ ስራሕ ደቂ ስራሕና ክንደይ ኢና ደቂ ስራሕና ዘይንፈልጦም? ኣብ ሓደ ስራሕ 10 ሰባት እንድሕር ኣለውስ ምሳና መሳርሕትና ክንደይ ካብዞም 10 ሰባት ንፈልጥ? ናይ ግድን ኣይኮነን እኳ ገዝኦም ኬድና በሊዕና ሰቲና ምስኦም ሓዲርና ገለ ክንመፅእ፣ ግን ፅቡቕ ርክብ ንፈጥረሉ መገዲ እንታይ እዩ? ምኽንያቱ ገሊኦም ደቂ ዓዲ እዮም ብዙሕ ዝፈልጡ እዮም። ተምሃሮ እንድሕር ኮይንና ክንደይ ናብታ ትምህርቲ ጥራሕ ክላስ ኣቴንድ ጌርና ንገዛና ንጎይ፣ ደቂ ክላስና ንፈልጦም ዲና? እቲ ዘለና ዕድል ኩሉ ብተኻእለ መጠን ክንጥቀመሉ ኣገዳሲ እዩ። ናይ ብሓቂ እሱ እዩ እቲ ቴክኒካሊ እቲ ተግባራዊ ዝኾነ ነገራት። ናይ ብሓቂ እሱ እዩ እቲ ኣብ ባይታ ዘሎ ክንዝክሮ ዝግባኣና፣ ኣዌር ክንኮነሉ ዝግባኣና ብኸመይ ዝብል እዩ። ካልእ ኣብ ዶክተር፣ ኣይ ሚን ኣቶ ታደሰ ናባኹም ከብል ሰዓት ሕቶ ኣርእስቲ። ዳዊቶም የለን ድዩ? ወፂኡ ዳዊት፣ መምህር ዳዊት? ዳዊት ወፂእ ኣሎ መስለኒ። እዋ ዳዊት ወፂእ ኣሎ። ድሓር ተዘይመፅኡ ሕጂ እንታይ ኣብነት ከምፅእ እየ ሳምረይ፣ ሕጂ ናብ እታ መጀመርያ እንዲያ ክትብል ዘለኻ፣ ሕጂ ኣብ ሃሃገሩ ነናቱ ገባብ ኣለዎ። ሕጂ ኣብ ካናዳ ከም ዝሪኦ ዘለኹ ከምዚ ንስኺ መፂ ከለኺ እቲ ሓደ ሲስተም ኣለዎ፣ ሓሙሽተ ሰብ ኮይኖም ሓደ የምፅዎ ማለት እዩ። እዚኦም ሕጂ ሓላፍነት እዮም ዝወስዱ። ኩሉ ዓመት ሙሉእ ዳርጋ ኩሉ ነገር የላልይዎ ማለት እዩ። ኣብ ከምዚ ዕድላት ኣሎ ነቲ ሓድሽ መፃኢ ኣይጋየሽን እዩ። ምክንያቱ ጋሻ ኮይንካ እንተመፂኻ ናይ ግድነት ደቂ እቲ ዓዲ ወይ ሓደ ትካል ኩሉ ኣለዎ ንዓኻ ዝቕበለካ። ሕጂ ንሱ ዓቢ ተራ ስለ ዘለዎ ንዑ ጥራይ ክንጥቀመሉ ኣለና። ሕጂ ከምኡ ምስ ተጠቐምና ክንቅፅል ኣለና እያ እታ ሃስታይ እምበር ዳርጋ ዕድላት የለን ማለት ኣይኮነን። ኣብ በዓል ሆላንድ ከምቲ ዝበልኩም ዝሓለፈ ኣብቲ ካምፕ ምስ ኣተው ሲ እቲ ሰብ ገዛ ምስ ተዋህበ ዳርጋ ንዓመት ክልተ ዓመት ኣለይቲ ግበሩሉ እዮም ብሕጊ ማለት እዩ። ንዝኾነ ነገራት ካብ ምልላይ ጀሚርካ ብምሉኡ ካብኡ ናቱ ንጥፈታት እዩ ዘድሊ እምበር እቲ መባእታዊ ይወሃቦ እዩ። ከምታ ዝበልክያ ከዓ ከም ሳምሶም ገልፆ ዝፀንሐ ኣብ ዓድና ስራሕ ክኣቱ እንተኮይነ ኣነ ሕጂ ኣብ ኣስመራ እንተዝህሉ ንሳምሶም ዝፈልጦ እንተኮይነ ወይ ሓላፊ እንተኮይኑ ቀጥታ ብሳምሶም ኣቢለ ከም ዝረክብ ናይ ኣፍሪቃ ኣሰራርሓ ከምኡ ኣሎ ማለት እዩ። ኣብዚ ሕጂ ዋላ ብሰበሰብ ይሃሉ ደኣ እምበር ግን ኩሉ ወረቓትካን ገለን ከተቕርብ ኣለካ። ኣብኡ እዩ ሕጂ እቲ ቀዳምነት ክበካ ዝኽእል እምበር ሓደ ወረቐትን ገለን ከየቕረብካ ከምኡ ዝበሃል የለን። ንፈላለ እቲ ሰብ ብሰብ ኣብዚ ኤውሮጳ እውን ዋላ እንተሎ ሳምራዊት ከተእትዎ ኢኻ ኣነ ከእቱ እየ፣ ግን ኣብኡ ዝፈልጠካ እንተሎ ቀዳምነት ክበካ ይኽእል እዩ። ግን ነቲ ናትካ ክእለት ርኢ ገዲፉ ንኻልእ ዘእቱ ከምኡታት ዕድል የለን ኣብዚ ማለት እዩ። ሕጂ ከምዛ ዝበልኪ ሓንቶይ እንታይ ፅቡቅ ተማሂርክላኽ ማለት እዩ። ዋላ ኣብቲ ጎረቤትኪ ቋንቋ ኣይትፈልጥን ኢኺ፣ ሰላም ፍሽኽታ እንተጌርኪ ድሮ ተራኺብኪዮ ኣለኻ ሰብ። ካልእ ብዛዕባ ኩነታት ኣየር ማይ ይሃርም እንተሎ እመንኒ ሕጂ ዋይ በረድ ኮይኑ ገለ ክብሉኺ እዮም፣ ብኣውን ክትዛረቢ ኢኺ። ከልቢ ሒዞም ዝዘሩ እንተኮይኖም በቲ ከልቢ ጠጠው ኢልካ ክትዛረብ ኢኻ። ብከምዚ ይጅምር። ሕጂ ከምኡ እንተተጀሚሩ እቶም ሰባት ከዓ ክፈልጡ ደልዮም፣ ብፍላይ ሓደ ጋሻ እንተመፂዎም ኣብ ሪኦም ዘይፈልጡ ኣፍሪቃ እንተኮይኖም ሲ ኮፍ ኢሎም ክዛረቡኻ እዮም፣ ክፈልጡ ደልዮም። ንስኻ ክትቀርቦም ኣለካ። ሽዑ ገዛኻ ክመፅኦም ብፍላይ እዚ ቡን እንተጥዒሞም ናትና ዘሎ ፀብሕን እንጀራ እንተበሊዖም ናይ ብሓቂ እዮም ምሳሌ ዝገብርዎ። ይፈትዎ። እወ። ናይ ብሓቂ። ንስኻ እውን ናብኦም ክትከይድ። ሕጂ ከምዚ እንዳበለ ንሱ ንሳምሶም ክነግር እዩ፣ ሳምሶም ንመሳርሕቱ ክነግር እዩ። ከምኡ እንዳበለ ሕጂ ኣነ ዘይፈልጦ ብዙሓት ንሳምሶም ዝፈልጡ ንዓይ ብወረ ጥራይ ክፈልጡ ንኽእሉ እዮም። ኣነ ገለ እንተደልየ ናብ ሳምሶም ክመፅእ እየ። ንሱ ይከኣላ ንሳምሶም ነቲ ሓደ መሳርሕቱ ክነግሮ እዩ። ንሱ ከምኡ እንዳበለ እታ ፍታሕ ኣላ ማለት እዩ። ሕጂ ነዚ ጠቕመካ እዩ እቲ ኔትወርክ ንብሎ። ንሱ ጠቕመካ እዩ። ኣባና እኩብ ስለ ዝኾነ ደሓን እዩ። ኩሉ ወዲ ሓወቦኻ እዩ። ወዲ እሞኻ ሃሰስቲ ንወዲ እሞኻ ሰብኣይ ጓሉ ክትከይድ ትኽእል ኢኻ። ኣብዚኦም ግን እዚኣ ክንብላ ዝፀናሕና ጥራይ እቶም ኣዝማድካ ንሳቶም እዮም። ስለዚ ኣገዳሲት እያ ከምዛ ሳምሶም ዝበላ እታ መሰረት ንሳ እያ። ንሳ እንተዘይብልካ ትበፅሖ ነገር የለን። ኦኬ፣ ናይ ብሓቂ እሱ እዩ። ያ፣ ኣብቲ ፕራክቲካል ዝኾነ ነገራት ምዝራብ ኣዝዩ ፅቡቅ ስለ ዝኾነ እቲ ንቕሓት እውን ካብ ተመክሮ ብፍላይ ክብገስ ከሎ ዝያዳ እቲ ሰብ ክሰምዖ ከሎ ክስታይ ስለ ዝኸውን፣ ፅቡቅ ፖይንትታት፣ ፅቡቅ ዝኾነ ፅቡቃት ኣርእስታት፣ I mean ፖይንትስ ኢና ልዒልና ንዘራረብ ፀኒሕና። እስኪ ናብ ካልእ ሕቶ ክሰግር እየ። ሕጂ እንታይ እዩ፣ ገለ ሕቶታት መፂና ነይሩ ካብ ተዓዘብቲ። እንታይ እያ ትብል? እዚ ብፍላይ ቅድሚ 2000 ዓመተ ምህረት ወይ ከባቢ 40፣ 30 ካብኡ ንላዕሊ ዓመት ዝገበረ ኣብ ስደትን እቲ ድሕሪ 2000፣ ኣብዚ ውሽጢ 20 ዓመታት ማለት እዩ ዘሎ ናይ ምርድዳእ ጋፕ ኣሎ። ሕጂ እዚ ካብ ምንታይ እዩ እቲ ኣቐዲሙ ኢንተግሬት ዝገበረን ሕጂ እቲ ዳሕረዋይ ዝተሰደደ ወይ ኣብ ስደት ዘሎን ሲ ናይ ምርድዳእ ፀገም ኣሎ እሞ ካብ ምንታይ እዩ፣ እንታይ እዩ እቲ ሽግር ትብል ሕቶ ነይራ እሞ ምናልባት እንታይ እዩ እቲ ትዕዝብትና? ዶክተር ሳሚ? ኣቶ ታደሰ ዘይጅምርዋ እዚኣ ስኒ ብቐጥታ ንዕኦም እያ ትምልከት። እስኻ ናይ ዳሕረዋይ ወለዶ ኢኻ ማለት እዩ። ንዓኻ እውን ትምልከተና ንሳ ምዃ ትምልከተኒ ናይ very fresh ስደተኛ። ራይዳ። ኣብ ሓደ ክትዕ ርኢ ኣለኹ እንደ ናይ ቀደም ወለዶን ናይ ሕጂ ወለዶን ሳሙ ናብኡ ተዋሲኡ ርኢ ኣለኹ። ሕጂ ፅቡቅ ትሕቶ እያ። ሕጂ ብግብሪ እንዲና ከምዚ ንዛረብ ዘለና፣ ሕጂ ብፅሑፍ ገለ ብግብሪ ኣነ ሕጂ ኣብ ግዜ ጃንሆይ ዝተወለድኩ እየ። ሕጂ ገሊኦም ኣብ ግዜ ጃንሆይ ክብል ከለኹ ሲ መን እዮም ጃንሆይ ይብሉኒ። ኣነ ግን ዝዓበኹሉ ስለ ዝኾነ ኣብ ግዜ ጃንሆይ እየ ተወሊደ። ካልእ ሽም ክቕይር ኣይክእልን ሕጂ። ካብኡ ጅምር ማለት እቲ ተዓባብያና ማለት እዩ። ሕጂ ግዜ ደርጊ ብዙሕ ኣይፈልጦን እየ። ዝበዝሕ ሕጂ ዕድመይ ዳርጋ ዝበዝሕ ሰብ እዩ ኣብ ኤውሮጳ እዩ ማለት እዩ። ሕጂ እቲ ብድሕረይ ዝነበረ መዓስ እየ ዝርእዮ ዘለኹ፣ እዚ ሕጂ ድሓር ወለዶ ክመፁ ከለዉ ወይ ከዓ ድሕሪ 91 ምስ ተመለስኩ ኤርትራ ኩሉ ነገር ሓድሽ እዩ ኮይኑ ፈፂሙ ኩሉ ነገር እየ ዝብለኪ። ምክንያቱ ኣነ ዝነበርኩሉን ኣተዓባብያን እቲ ድሓር ወለዶ ካልእ ኮይኑ ዝሰምዐኒ ማለት እዩ። ካብቲ ኣነ ዝነበርክዎ ዝሓሸ ናይ ሓሳብካ ምግላፅ ወለዶ ርየ ማለት እዩ። ካብቶም ንዓይ ትሕተይ ዝነበሩ ምንኣስ ምንኣስ ምንኣሰይ ንሳቶም ዝሓሸ ሓሳብ ምግላፅ ርእዮ ብግብሪ ማለት እዩ። ምክንያቱ ኣብ ግዜና ከምኡ ይነበርኩን ኣነ ማለት ካልኦት እውን ጎረቤት ትቐፅዓካ ዝኾነ ከም መንእሰይ ኮይንካ ገለ ክትገብር ትኾንካ እውን እናፈራሕካ እዩ። ዋላ እንዳሻ ክትኣትው እንዳፈራሕካ እዩ። ደሓር ግን ምስ ረኣኽዎ ዋ እንዳሻ ኣይኮነስን እንዳካልእ ከማን ሰብ ኣትዩ ካፕችኖ ገለመለ ኮሪዑ ሰቲ ወዱን ጓሉን ማለት ሕጂ እዚታት ሓድሽ ነገር ኮይኑኒ። ሕጂ ከዓ ዝገደደ ድማ እቲ ክትሪኦ ከለኻ ዋላ ንዓኻትኩም እውን እዞም 20 ዓመት ዝገበርኩም ድዩ ካልእ እውን ምስዚ ሕጂ ዝመፅእ ዘሎ ወዲ 20 ኮይኑ ዝመፅእ ዘሎ እንተሪኢኸ ከዓ ንሶም ከዓ ኣፀቢቑ እቲ ክስታይ ይፈላለ ኣሎ። ሕጂ እንታይ እዩ ዝረአ ብፍላይ እቶም ነዊሕ ዝገበርና እዚኣቶም ዝብል ዘረባ ሰምዕ ነይረ ኣነ ማለት ሕጂ ንሕና ረሲዕናዮ ሲ ንሳቶም ምዃንና ንርስዕ እሞ እዚኣቶም ንብል ልክዕ ከምቶም ኤውሮጳውያን ኮይንና ኢና። ሓደ ሓደ ግዜ ቃላት ክወፅእ ትርኢኻ እሞ ዋ እዚኦም ንሕና እንዲና ኢኻ ንሕና ኢና እየ ዝብል ኣነ። ሕጂ ሓንሳእ ረሲዕና ኢና እዚኣቶም እዚኣቶም ባል ዋ ንሕና ኢና። ሕጂ እቲ ነዊሕ ምግባር ንስኻ እውን ንርእስኻ ከይትፈለጥካ ወፂኻ ኣለኻ ባህልኻ ልምድኻ ድሕሪ 30 40 ዓመት ዓዲ ተመሊሶም ክመፁ ከለዉ እውን ከምዚ ካልእ ዓዲ ኮይኖም ዝኸዱ እዩ ዝመስል ኣብቲ ውሽጢ ኣይፍለጠካን እዩ ግን እቲ ጋብ ኣሎ። ሕጂ ስለምንታይ እንተልክኒ ግን እቲ ነዊሕ ኣብ ዓመት ዝተቐመጥናዮ እቲ ከባቢና ኩሉ ይፀልወና እሞ ነቲ ሒዝናዮ ዝነበርና ኣብ ውሽጥና እውን እንተሎ ግን እቲ ርክባትና ድዩ እቲ ዘራርባና ድዩ ካልእ ባህርያትና ናይ ደገ ተቐይሩ ፀኒሑ እቲ ናይ ውሽጢ ግን ኩሉ ሳዕ ኣሎ። እቲ ፅቡቕ እንታይ ኣብ ልብኻ ስለ ዘሎ ኣብቲ እምነትካ ድዩ ሃይማኖትካ ድዩ መርዓኻ ኣብኡ ይትፈላለን ኢኻ። ምናልባት ኣብቲ ርክባት እዩ ከምቲ ሳምሶም ዝበሎ ንሳ እንድያ ፀገም ኣብቲ ርክባት እዩ ማለት እዩ። ኣነ ንዓቢ ሰብ ኣቱም እንዳበልኩ ዝዓበኹ እንተኾይነ ነቦይ ቀሺ ኣቦይ ቀሺ ኢለ እንዳተሳለምኩ ነቦይ ሸኽና ኣቦይ ሸኽና ኢለ እግሮም እንዳተሳለምኩ ሓድሽ ክዳን ክኸድን ከለኹ ኩሉ ጎረባብቲ እንዳኸዱ ብርኮም ዝሳለም ነይረ እንተኾይነ ሕጂ ከምኡ ኣሎ ድዩ የለን? ሕጂ ኣነ ከምኡ ድየ ክፅበ? ክፅበ ይክእል ኣብ ዓደይ ተሰምና ሕጂ ብዙሕ ኣብቲ ርክባትን ኣብቲ ብዙሕ ጋግ ኣሎ ናይ ብሓቂ ኣሎ እምበር የለን ዘይኮነ እዚ ዓቢ ፍልልይ ኣጋጢሙ ኣሎ ኣሎ። ሕጂ ሳማ ከዓ ባዕሉ ምዝናትን ወሲኹ የርጉዶ። ያ ሳሚ። እወ ዳርጋ ኣቶ ታደሰ ገሊፆሞ እንዲዮም ሳምሪ። ግን ብሓፈሻ ክሪኦ ከለኹ ኣነ ከምዚ ሓደ ሰለስተ ፍልልያት ዘሎ እዩ ዝመስለኒ። እቲ ሓደ እቲ ናይ ግዜ ፍልልያት ከምዚ ኣቶ ታደሰ ክብልዎ ዝፀንሑ ኣብ ግዜ ጃንሆይ ወይ ሃይለ ስላሴ ዝተወለደን ኣብዚ መጨረሽታ ናይ መንግስቱ ግዜ ወይ ኣብ ናይ ናፅነት ዝተወለደ እቲ ናይ ግዜ እቲ ናይ ምዕባለ ፍልልያት ኣሎ። እቲ ሞደርናይዜሽን ናቱ ዝኾነ ለውጢ ምፅኢ እቲ ቴክኖሎጂ እቲ ትምህርቲ ዝርግሐ ትምህርቲ ናቱ ዝኾነ ለውጢ ምፅኢ ማለት እዩ። ሕጂ እቲ ግዜ እንብሎ ኩሉ ግዜ ኣብቲ ቅድሚ 50 ዓመት ዝነበረን ኣብዚ ናይ ዝሓለፈ 30 40 ዓመት ዝነበረን እቲ ግዜ ፍልልይ ኣለዎ ማለት እዩ። እዚ ናይ ሕጂ ዘሎ ወለዶ ቁሩብ ኮንፊደንስ ዝወሓዶ እዩ፣ ብዛዕባ ነብሱ ይዛረብን እዩ ገለ ንብል ዘለና። እቲ ናይ ቅድም ወለዶ ደኣ እሞ እንታይ ዓይነት ነይሩ ማለት እዩ? ከምዚ ኣቶ ታደሰ ዝበሎ ድንን ኢሉ ሰላም ድብለካ፣ ክልተ ኢዱ ዝህበካ፣ በቲ ናይ ዓድና ባህላዊ ኩነታት ዝኸይድ እሞ ማራ ከዓኒ ዓቃባቢ ኮንዘርቫቲቭ ዝነበረ ወለዶ እዩ። ሕጂ ኣብቲ ናይ ወለዶ ፍልልይ ኣሎ። ወለዶ ፍልልይ ክብል እቲ ናይ ባህሊ ምስቲ ግዜ ዘምፅኦ ፍልልይ ሓደ ኣሎ፣ እሱ ዝዓበየ ማለት እዩ። ካልእ እቲ ግዜ ዘምፅኦ ናይ ትምህርቲ ዝኾነ ናይ ቴክኖሎጂ ዝኾነ ፍልልያት ከዓ ኣምፂኡ እዩ ማለት እዩ። ምናልባሽ ኩሉ ሰብ ሎሚ እቲ ቴክኖሎጂ ይጥቀመሉ ክኸውን፣ ግን እዚ ናይ ጃንሆይ ዝኾነ ወይ ብዘበነ ጃንሆይ ዝተወለደ ሰብ ከምዚ ኣቶ ታደሰ ዝበልዎ ኣብ ቲክቶክ ኣብ ገለ ክንሪኦ ኢልና ኣይንፅበን ኢና ንሕና። ሕጂ ወላ እንተሎ ክንደይ ፐርሰንት እዩ ማለት እዩ። እዚ ንእሽተይ ወለዶ ከዓ ቁሩብ ውዑይ እዩ እኮ ተዘይበልኩ፣ ግን እቲ ዘሎ ናይ ዘመናዊ ቴክኖሎጂ ኣብኡ ዘድሃበ ኣትሊስት ካብዛ ኣብ መዓልቲ 1 ሰዓት ኣብ ቲክቶክ፣ ኣብ ፌስቡክ፣ ኣብ ስናፕቻት ገለ ዝበሃላ ዘን ሶሻል ሜድያ ዝውዕል ዓይነት ሰብ እዩ ማለት እዩ። ሕጂ እዚ እውን ናቱ ዝኾነ ተራ ኣለዎ። እቲ ሳልሳይ ድመስለና ኣነ እቲ ናይ መጀመርያ ወለዶ ሙሉእ ብሙሉእ ሓላፍነት ተሰኪሙ ዝነበረ እዩ። ሕጂ ኣብ ሰለስተ ክከፍሎም ከማን ኣነ ይቐለኒ። እቲ ናይ ጃንሆይ ወላ ገለ ዝበሃል 30 40 ዓመት ዝገበረ ኣብ ስደት፣ እቲ ናይ መጀመርያ ወለዶ ኩሉ ግዜ ኣብ ሓላፍነት ዝነበረ፣ ካልኣይ እቲ ማእከላይ ወለዶ ዝበሃል መብዛሕቲ ኣብ መጨረሽታ ናይ 1900፣ ኣብ መጨረሽታ 2010 ኣከባቢ፣ ኣብ መጨረሻ 2000 ኣይመን ዝመፀ፣ ኣብ መጀመርያ ናይ 2001 ክሳብ 2005 ኣቢሉ ዝመፀ፣ እሱ ከዓኒ መብዛሕትኡ ብባሕሪ ሰጊሩ፣ ደሓር እውን ኣሕዋቱ ንኸስግር ቤተሰቡ ንኸኣሊ ቀጥታ ናብ ሓላፍነት ዝተሰከመ፣ ኣብ ምዝናይ እውን ዕድል ዘይረኸበ ዓይነት ወለዶ፣ እቲ ማእከላይ ወለዶ፣ ካብቲ ዝተሃሰየ ወለዶ ማለት እዩ። ሳልሳይ እዚ ንእሽተይ ወለዶ ወላ እኳ ከም ሰቡ ብባሕሪ ብገለ መፂ እንተኾነ፣ መብዛሕትኡ ግን ኣሕዋቱ ብደገ ኮይኖም ዝሰሓብዎ፣ ኣሕዋቱ ዝኸፈልሉ፣ ምስ መፀ ከዓ ዝሓንቀቐ፣ መብዛሕትኡ እውን መፂኻ ኢኻ እሞ ናይ መምፅኢኻ ክፈል፣ ናይ ቤተሰብ ከም ዝሓግዝ ዘይተባህለ፣ ንነብስኻ ኩን ዝተባህለ ወለዶ እቲ ሳልሳይ ወለዶ እዩ ማለት እዩ። ሕጂ ኣብዚ ከዓ ናይ ሓላፍነት ምስካም ምፍልላይ ዘሎ ኮይኑ ይስምዓኒ። ኣብቲ ናይ ሓላፍነት ምስካም ሽዑ ምስኡ ዝመፅእ እቲ ግዜኻ ናብ ምንታይ ተሕልፎ እዩ፣ ገለ ኣብ ስራሕ ስርዓት ሒዙ ዘሕልፎ፣ ኣብ ትምህርቲ ዘሕልፎ ኣሎ፣ ገለ ከዓ ኣብ እንዳ ሓሽሽ፣ ኣብ እንዳ መስተ፣ ኣብ ቲክቶክ፣ ኣብ ገለ ክፃረፍ ዘሕልፎ እውን ኣሎ። ሕጂ ብሓፈሻ ጠቕልል ኣቢለ ክነግረኪ፣ እቲ ግዜ ናቱ ዝኾነ ፍልልይ ኣሎ። እቲ ዘመናውነት ቴክኖሎጂ ናቱ ዝኾነ ፍልልይ ኣምፅኡ፣ እቲ ሓላፍነት ምስካም እውን ናቱ ዝኾነ ፍልልይ ኣምፅኡ ኮይኑ ይስምዓኒ። ያ፣ ፅቡቅ ሓሳብ ዶክተር ሳምሶም። ያ፣ ናይ ብሓቂ እቲ ግዜ፣ እቲ ምዕባለ፣ እቲ ቴክኖሎጂ፣ እቲ ሓላፍነት ምስካም ናይ ባዕሉ ነናቱ ተፅዕኖ ኣለዎ። ናይ ብሓቂ ፅቡቅ ሓሳባት እየን። ካልእ ምስዚ ተኣሳሲሩ ዝኸይድ እንታይ ይበሃል? ኩሉ ግዜስ ከምዚ ክንረዳዳእ ኣይከኣልናን። ምስቶም ቀዲሞም ዝወፁ ዓበይቲ ኣሕዋያታትና ሲ ክንረዳዳእ ኣይከኣልናን። ዋላ ኣብቲ ቅልጡፍ እዩ፣ ዋላ እቲ በቲ ፅቡቅ ጎኑ፣ ዋላ እቲ ስራሕ ኣብ ንክረክብ ፍሌክሲብል እዩ እዚ ናይ እዚ ሕጂ ወለዶ ማለት እዩ። እቲ ኦፍ ኮርስ እቲ ናብ ፅቡቅ ደየበለ ንዑ ገዲፍና፣ ዋላ ነቲ ፅቡቅ እውን ቀልጢፉ መፂኡ ሰብ ፍሌክሲብል እዩ። ፍሌክሲብል ኣተዓፃፃፍነት ዘለዎ፣ ቁሩብ ኣብቲ ዕብይ ዝበለ ነዊሕ ዝፀንሐ ተሪእኻ ከዓ ኩሉ ነገር ኦፍ ኮርስ ብሕጊ ኢኻ ትኸይድ። ኣብ ዝኾነ ግን ካብኡ ናብኡን ኣፀቢቑ ነቲ ሕጊ ናይቲ ዓዲ ዘፅንዕ፣ ካብኡ ከልግስ ዘይደሊ እዩ እቲ ነዊሕ ዝገበረ ወለዶ። ሕጂ ምናልባት እቲ ሓደ ቀልጢፉ ምዕባለ ክቕየር ክደሊ ከሎ፣ እቲ ሓደ ካኖ ቀስ ኢልና ምስቲ ሕጊ ገለ ድብል ኣረኣእያ እውን ኣሎ መስለኒ። ሶ እዚ እውን ሓደ ናቱ ዝኾነ ተራ ህልዎ ኮይኑ ስማዓኒ። ጃስት እታ ንእሽተይ ትዕዝብቲ ደላትኒ እዚኣ ማለት እዩ። ኦኬ፣ ካልእ እንታይ ኢና፣ ካልእ እውን እዚ እውን ሕቶ ካብ ዝመፀኒ እዩ። እንታይ እዩ፣ እንታይ እያ ትብል እቲ ኤክስፔክቴሽን ዝበሃል ወይ ድማ ትፅቢት? ሓደ ሰብ ክስደድ ኢሉ ክሓስብ እንከሎ ዘለዎ ኣብ ሃገራት ምዕራብ ምስ ኣተወ፣ ክረኽቦ ዝኽእል ሓለፋታት ወይ ዝኾነ እቲ ናይ ህይወት ናይ ናብራ ለውጢ ኣብ ዓዱ ኣብ ርእሱ ኣብ ኣተሓሳስብኡ ሒዝዎ ዝመፅእ ባሕሪ ሰጊሩ ድዩ ብፕሮሰስ ድዩ ብዝኾነ መንገዲ ምስ ኣተወ ናብተን ሃገራት ብዙሕ ሰብ ኣብቲ ትፅቢቱ ኣዝዩ ወይ ናይ ውሑዳት ምናልባት ልዕሊ ትፅቢቶም ኮይኑ ክፀንሕ ይኽእል። መብዛሕትኡ ግን ትሕቲ ትፅቢት ወይ ድማ ኖ ከምዚ ደይተፀበኹ ከምዚ ድዩ ዝብል ናይ መጀመርታ ሾክ ዝኸውን ሰብ ኣሎ። ሕጂ እዚ ኣብቲ ኢንተግሬሽን እውን ገና ከይጀመረ ከሎ ሰብ ተስፋ ቆርፅ፣ ከምዚ ክትምሃር ኣለካ፣ እዚ ዘለካ ተመክሮ ናይ ስራሕ በዚ ዘለካዮ ናይዚ ዓዲ ግምት ካብ መጀመርታ you start from the scratch፣ ከም ዝኹን ተምሃር ገለመለ። እዚ ሕጂ ክመፅእ ከሎ ኣብቲ መጀመርታ እንታይ እዩ ዝኸውን? ዋ ገለ ኢልካ ሾክ ናይ ምኳን ናይ ምባል። ሕጂ እዚ ኸ ክሳብ ክንደይ እዩ ነቲ ኢንተግሬሽን ነቲ ክስታይ ኣሲሚሌት ኣብ ምግባር ኣብ ምውሃድ ዝፀልዎ እቲ ኤክስፔክቴሽን ወይ ትፅቢት ማለት እዩ? ኣቶ ታደሰ። ከባድ ሕቶ እያ ኣሪቲ። ሳሚ ፅቡቅ ገሊፅዎም ነይሩ፣ መቃቂሉ ብጣዕሚ ፅቡቅ ገሊፅዎ ነይሩ። እቲ ከምቲ ዝበልክዮ እቲ ስደት ናይ ቀደም ዳርጋ ብሃውሪ እዩ ነይሩ፣ ከምዚ መደብ ሃውሪ እዩ። ሕጂ ከምዚ ሳሚ ዝበሎ እቲ ምዕባለ ናይ ሞቢል ድዩ ኩሉ ኣብ ድላይካ ኮይንካሲ እንታይ ኣበይ ከማን ኩሉ ክትፈልጥ ትኽእል እያ፣ ንክፈልጥ ዝደሊ ማለት እየ። ሕጂ እቲ ክትስደድ ከለካ መሪፅካ ዲኻ ትስደድ? መሪፅካ ኣይኮነን ስደድ፣ ከምኡ ዕድላት የለን። ዘጓነፈካ እሞ ምስዚ ሕጂ ዘሎ ኩነታት ከዓ እንተሪእናዮ ፈፂሙ እቲ ሰብ እውን ምርጫ ይብሉን ንክውስን ኣብ ዘጋጠሞ እዩ። ተላ ብሂወቱ ወፂኡ ድሒኑ ኣብ ዝበልዎ እዩ ዝኸይድ ማለት እዩ። ንሱ እዩ ፀገምና ብግብሪ ንሪኦ ዘለና። ዋላ ካብ ካልኦት ሃገራት እውን እንተሪእና ከምዚ ሳምሪ ሕጅስ ናብዝኛው ካናዳ ኣይመረፅክዮን። በቲ ዘለኪ ትምህርቲ ድዩ ዝኩሉ ዝነበረኪ ክብርን ስራሕን ሲ ኣብ ካልእ እየ ከይድ ዘላ። ናትኪ ምርጫ ይምሰል ግን ግድነት። ሕጂ ምስ ከምኡ ክትሪኦ ከለካ ናይ ግድነት ትስንብድ ኢኻ። ከምታ ዳዊት ዝበላ ሲ ኣብ ዓዲ ጓና ዓሻ እዩ። ሕጂ እቶም ንዓኺ ዘካይዱኺ ዝመርሑኺ ዘለዉ ሲ ሕሰብ እዮ። ሕጂ ንሱ ጥራይ ስነ ኣእምሮ ክስታይ ፈጥረልካ እያ ዘረባ። ግን ተዳሊኻ ትዳሎ ኣለካ። እዚኣ ናይ ግድነት እያ። ምክንያቱ ስደት ተኸይድካ ሲ ክትዳሎ ኣለካ። ከይተዳለኻ ትፅቢት ተጌርካ ትፅቢት ሓደገኛ እዩ። እንታይ እሞ ክትፅበ? ትፅቢት ሓደገኛ፣ ትፅቢት ገይሩ ተመፅኡ ሰብ ፈፂሙ ኣይዕወትን እዩ፣ ድሮ ፈሺሉ ኣሎ። ንሳታት ግን ከይዱ ተላልዩ ፅዒሩ እቲ ዘጋጠሞ ከምዚ ትምህርቲ እንተፀኒሕዎ በቲ ናይ ትምህርቱ ስራሕ ዓቕሚ እንተነይሩ በታ ዘጋጠመቶ ስራሕ ከም ሰሪሑ ንቕድሚት ጥራይ ክጥምት እዩ ዘለዎ እየ ኣነ ዝብል። ከም ዝበልክዮ ግን ብዙሕ ሰብ ከምዚ ዶ መሲሉና ከም ዘይመሰለና ይብሉ ኣለዉ እኳ። ሕጂ እዚ እውን መፅናዕቲ የድልዮ ማለት እዩ። ስለምንታይ እዮም ካብ ዓዶም ወፂኦም? ምክንያቱ ካብ ኣብ ኤውሮጳ ብፍላይ ስለ ዘለና ንሪኦም ኣለና። ኣብ ክንደይ ምዕቡል ሃገር ዝነበሩ ኣብ ካልእ ዝነበሩ ሲ ኣብ ምንታይ ይነብሩ ኣለዎም ረኣዮም። ኣብ በዓል ቱርኪ ድዮም ብሚልዮናት፣ ኣብ ቀረባና ናይ በዓል ሲርያ ዘይንርኢ ካብ 3 ሚልዮን ኣለዉ ኣብ ቱርኪ ተዓፅዮም ማለት እዩ። ፅቡቅ ስራሕ ዝነበሮም ፅቡቅ ናብራ ዝነበሮም ግን ንሳቶም እውን ይነብሩ ስለ ዘለዉ ንሕና ካብኡ ወፂና ጥራይ ትፅቢት ገዲፍና ምስቲ ዘጋጠመና ዕድል ብሰላም መፂና ኣለና። እታ ዝረኸብናያ ዕድል ክንጥቀመላ ክንክእል ኣለና ማለት እዩ። ካብቲ መጀመርያ ክንገልፆ ዝፀናሕና ጀሚርና ባህሊ ናይቲ ዓዲ ሕጊ ናይቲ ዓዲ እንተደኣ ፈሊጥና ብዙሓት ዕዉታት ኮርያ ኣነ መንእሰያት ብዙሓት ኣለዉ ዕዉታት ትርኢ ኢኻ። ግን እቲ ዝበዝሕ ግን ከም ሳሚ ዝበሎ ኣፅኒዕዎ ምሻ ኣሎ እቲ ኩነታት። ሕጂ እቲ መንእሰይ መፂኡ ሲ ነቲ ዕድል ክጥቀመሉ እምበር ሳምሪ ዓው ኢልና ክንዛረበሉ ዘለና ግዜኡ እንተ ደኣ ኣብ ዘይጠቅም ኣሕልፎ ኣሎ ናይ መን እዩ እቲ ጉድለት እሞ? እዚ እኮ ደፊርና ክንዛረበሉ ኣለና። ምክንያቱ እዚ ሕማምካ እንተሓቢእካ ፈውሲ የለን። ስለዚ እዚ ኩሉ ባሕርን ባሕርን ሰጊሩ መፂኡ እሞ ካብ ደሓነ ነታ ዘላቶ ዕድል ክጥቀመላ ኣለዎ እምበር ኣብ ቲክቶክ ዝውዕል እንተኮይኑ፣ ቤት ትምህርቲ ዘይከይድ እንተኮይኑ፣ ዘይሰርሕ እንተኮይኑ፣ እዚ ሕጂ ሰብ ባዕሉ እዩ ነብሱ ዝፈርዳ ዘሎ፣ ሓላፍነት ዝወስደሉ እውን የለን ማለት እዩ። ባዕሉ ብሓላፍነት መፂኡ ኣሎ። ስለዚ ነታ ዘጋጠመትካ ዕድልካ ውልቂ ለማይት እዩ፣ ፈጣሪ ኣእምሮ ሂቡና እዩ። ሓሲብና ተረዲእና ባዕልና ኢና ክንኣልያ ዘለና እዛ ነብስና እምበር ካልእ ሓላፍነት ዝወስደልካ የለን። ስለዚ እዚታት ዝጎድለሉ መንገዲ ከምዚ እንዳተዛረብና ማለት እዩ። ፅቡቁ ናይዚ እንታይ ሕጂ ኣነ ኣለኹ፣ ሳሚ ድሓር ዝመፀ ብዕድመ እውን ኣነ ዓብየ፣ ንስኻትኩም ንኣሽቱ ኢኹም ብዕድመ፣ ኣነ ቀዲመኩም ነይረ፣ ንስኻትኩም ድሕረይ መፂኹም። ሕጂ ብግብሪ ኢና ንዛረብ ዘለና። ስለዚ እቲ ወለዶ እውን እዚታት እንዳስተባሃለ ካብቶም ቀዳሞት ዘይገበርናዮ፣ ብፍላይ እዚ ብምዕባለ ከዓ ዝማዕበለ ካብቶም ናትና ወለዶ እዩ። ኣነ ዝገርመኒ ኩሉ ዓቕሚ ክእለት ኣለዎ። ግድነቱ ምፅሓፍ ምንባብ ኣየድልየን እዩ። ሎሚ ብሞቢል ቴሌፎን ኣነ መሃይም እየ ናይ ሞቢላት ኣይፈልጥን እየ። ኣብዚ ኣትየ ዙም ድሕሪ ክንደይ ፈሊጠ ማለት እዩ። ካልእ እንተሂብኩምኒ ኣይፈልጦን እየ። ፒሮን ወረቐትን ሓዝ በሉኒ ብኩሪሽ እየ ተማሂረ ማለት እዩ። ሎሚ ግን ኩሉ ብገገዛኻ ኮንካ ድላይካ ስለ ትገብር፣ ኮምፒውተር ሮቦት ባዕሉ ይትርጉመልካ። ምስኡ እንዳተዛረብካ ትኸይድ። ኣብ ብሽክለታ እዮም ገይሮም ኩሉ መገዲ ዝመርሑ፣ ምስ ኩሉ ፍልጠትሲ ክጥቀምሉ ክኽእሉ ኣለዎም እዞም መንእሰያትና። እዚኣ እያ ከምታ ዝሓለፈ ከም ኣብል ነይሩ ሳሚ፣ ኣነ እውን ከም ኣብል ነይረ። ብዝከኣሎም እቲ ዘሎ ፍልጠት ክንከስቦ ኣለና። ብፍልጠት ተዓቢና ሽዑ ፀገም የለን። ንሱ ኢና ኣብ ገንዘብ ዘምፃልና ክብል እኽእል። ስለዚ ንዝኾነ ይኹን ከጋጥመና ዝኽእል ነገር ከሎ ገና ምስ ኣተና ደይኮናስ ከሎ ገና ስደት ኢልና ክንሓስብ ከለና ተቐሪብና ክንፀንሕ ከም ዘለና እዩ እቲ ሓሳብኩም ማለት እዩ። ኣቶ ታደሰ ተቐሪብና፣ ሶ ኤክስፔክቴሽን ናትና ኣትሒትና ካብ ምልዓል፣ ኦፍ ኮርስ ኤክስፔክቴሽንና ምልዓል፣ እቲ ዓቕምና ከዓ ክነዕቢ፣ ርእስና ኣተሓሳስባና ክንከፍቶ እቲ መንገዲ ናይቲ ዓወት ንሱ ኮይኑ ይስምዓኒ። ኣዝዩ ከቢድ ይኾን። ግን ንስኺ ወይ ሳሚ ሕራይ ደሓን ትመጻጻእ ኣፋላሉ እንድዩ። ሕጂ በቲ ዝነበርካዮ ደረጃ ኣብ ዓድኻ ኣብዚ መጺኻ ክትረኽቦ ኣይትኽእልን ኢኻ። ግዜ ክወስደልካ እዩ። ኣብ ሓደ ዓዲ ዶክተር ዝነበረ ድዩ፣ ፕሮፌሰር ዝነበረ ድዩ፣ ኣብ ዓቢ ዓቢ ደረጃ ዝነበረ እንተ ደኣ ከም ስደተኛ ኮይኑ መጺኡ ቀልጢፉ ንሱ ይረኽቦን እዩ። ብዙሓት ኣነ ዝፈልጦም ኣለዉ። ቋንቋ ተማሃርዎም፣ ነቲ ወረቐቶም ናብ ድሕሪት መልስዎም። ገሊኦም ዓበይቲ ዶክተራት ዝነበሩ ከም ነርስ ገይሮም ዝጅምሩ ኣለዉ ዝፈልጦም ኣነ። ግን ንሱ ተቐቢሎሞ ዝኸዱ ብዙሓት ኣለዉ። ሕጂ ትጽቢቶም ከይገበሩ እታ ዝረኸብዋ ግን ተዓድል ብኣ ገይሮም ይድይቡ ማለት እዩ። ነዚ ማለት እዩ፣ ነዚታት ኣብ ግምት ኣእትዩ ተረዲኡ ክመጽእ ኣለዎ። ትኽክል። እወ፣ ሕጂ እቲ ዓቕሚ ተሃልይዎ እቲ ሰብ ቀልጢፉ ክዓቢ ይኽእል እዩ። ከምዚ ካበይ ጀሚርካ ኣይኮነን ዘገድስ፣ ግን ከመይ ነብስኻ ክትቅይር ማለት እቲ ፖቴንሻልካ፣ እቲ ኣቲቲዩድ፣ እቲ ናይ ስራሕ፣ ናይ ትምህርቲ፣ ሓድሽ ነገር ናይ ምፍላጥ ድሌት እንተ ደኣ ሃልይዎ እቲ ሰብ ኣበይ ጀሚሩ ኣይኮነን ዘገድስ ማለት እዩ። መዓዝ እቲ ሬት ኦፍ ኢንተግሬሽን ናቱ ግን ቅልጡፍ ክኸውን ይኽእል እዩ። ቀልጢፉ ናብቲ ሲስተም ክኣቱ፣ ቀልጢፉ ነብሱ ከዕቢ፣ ክመሃር፣ ነቲ ዘድሊ ነገራት ክረክብ ይኽእል እዩ። ኣብ ኤክስፔክቴሽን ወይ ድማ እቲ ናቱ ትፅቢት ኣዝዩ ልዑል ተኮይኑ ግን ኣብ ባብል ከም ኣብ ሓደ ከም ዓፍራ ክስታይ ምኳን ማለት እዩ። ጠጠው ኢልካ ገለ ነገር ክሰግር ምፍታን እዩ። ሕጂ እዚ ኩሉ ግዜ ክንርዳእ ዘለና ኮይኑ ስምዓኒ፣ እቲ ሰብ ቅድሚ ናብዚ ምምፅኡ መፅናዕቲ ክገብር እውን ፅቡቅ ኮይኑ ስምዓኒ። እቲ ሰብ ዝኸዶ መንገዲ ከመይ ከም ዝኾነ እንተደይ ኮይኑ ብዙሕ ከም ዕላል ትሰምዕ ኢኻ። እትው ምስ በሉ ብዙሕ ዓቕሚ፣ ትምህርቲ፣ ክእለት፣ ሞያ ኣብ ናይ ስራሕ ቦታታት ዝነበሩ ሰባት ምስ መፁ ገና ከይጀመሩ ከለዉ ከምዝን ከምዝን እዩ፣ ከምዚ የደድሊ፣ ከምዚ ክትመሃር ኣለካ፣ ከምዚ ክትገብር ኣለካ፣ በዚ ክትሓልፍ ኣለካ ክበሃል ከሎ ቶታሊ ናብ ተስፋ ምቑራፅ ገፁ ከይድ ማለት እዩ ሰብ። ሶ እቲ ኤክስፔክቴሽን ናብ ምትሓት ኣዝዩ ጠቓሚ ናይ ኣነባብራ ወይ ናይ ኣተሓሳስባ ክስታይ ኮይኑ ስማዓኒ። ዶክተር ሳሚ ተወሳኺ ሓሳብ? እወ ሳምሪ፣ ክልተ ነገር ኮይኑ እዩ ዝስምዓኒ። እዚ ሓደ ክትብልዎ ዝጸናሕኩም እቲ ኣብ ሪያሊቲ እንታይ እዩ ክኸውን ዘለዎ፣ ሰብ ስደት ክመጽእ ከሎ ስለምንታይ እዩ ዝስደት ዘሎ፣ ኣብ ዓዲ ሃገር ከዓ ኩሉ ግዜ ፅቡቅ ነገር ኣይኮንካን፣ ሕማቅ ነገር እውን ኣሎ ኢሉ ክመፅእ ኣለዎ ንዝበሃል በቲ ክውንነታዊ ክንሪኦ ከለና ልክዕ እዩ። ግን ኩሉ ግዜ ከምኡ ይኮነን። ሰብ ክስደድ ከሎ ናቱ ትፅቢታት፣ ናቱ ኤክስፔክቴሽን ኣለዎ ኩሉ ማለት እዩ። ምክንያቱ እዚ ኩሉ መንእሰይ ዝስደድ ዘሎ ባሕሪ ሰጊሩ ህይወቱ ብሓደጋ ኣትዩ ኤክስፔክቴሽን ተዘይነብሮ ነይሩ፣ ኣነ ዝሓሸ ዕድል ክህልወኒ እየ፣ ዝሓሸ ቁጠባ ክህልወኒ እየ፣ ብዲሞክራሲ ክነብር እየ፣ ህይወተይ ዝተመዓራረየ ክኸውን እዩ፣ ቤተሰበይ ክሕግዝ እየ እንተዘይብል፣ እዚ ኩሉ ነገር ካብ ሱዳን ኣይመሓለፈን መስለኒ። ኣብ ሱዳን ፉል እንዳበለ ዕናቑ ክነብር ምኸኣለ ወይ ኣብዚ ኢትዮጵያ ኮይኑ ክነብር ምኸኣለ። ግን እቲ ኤክስፔክቴሽን ኣሎ ኩሉ ግዜ። እዚ ኤክስፔክቴሽን ካብ ምንታይ እዩ ዝመፅእ ዘሎ ኢልካ ምርኣይ እውን ኣገዳሲ እዩ። እቲ ኤክስፔክቴሽን ደምፅኦ ሓደ እቶም ኣብ ደገ ዘለና ሰባት ኢና ነምፅኦ ነዚ ኩሉ ማለት እዩ። ምክንያቱ ኣብ ሰለስተ ብሰለስተ ገዛ እንዳነበርና ኣብ እንዳ ሻሂ ምስ ከድና ከመይ ደኣ መሰለ ሓደ ሸውዓተ ብሸሞንተ ኣዳራሽ ስእሊ ተሳኢልና ኢና ንሰድድ። ሕጂ እቲ ኣብ ኣፍሪቃ ድዩ ኣብ ካልእ ድዩ ኮይኑ ዝርኢ ዘሎ ነታ ሰለስተ ብሰለስተ ገዛ ኣይፈልጣን እዩ፣ ነታ ወፅየ ዝተሰኣልኩላ እዩ ዝፈልጥ። ኣብታ ዝበለፀት መግቢ ክበልዕ ከለኹ እየ ድሰኣል፣ ሽዓ ከዓኒ ፎቶሾፕ ገይረ ቁሩብ እየ ፀብቓ፣ ኣራንሺ እየ ድመስል ክሪኦ ከሎ እቲ ሰብ ማለት እዩ። ሕጂ እዚታት ነገራት ኣብ ግምት ክኣቱ ከሎ ክኽእል ኣለዎ ኩሉ ግዜ። ኣንሕና እንታይ ኢና ነመሓላልፍ ዘለና? እንታይ ዓይነት መልእኽቲ? ነቲ ሰብ ከ እንታይ እዩ ዝጸልዎ ዘሎ? ብኸመይ ይጸልዎ ኣሎ ኢልካ ሓንሳብ ምርኣይ ጽቡቕ እዩ። እቲ ዓዲ ዝኸይድ ሰብ ከ? እቲ ዓዲ ዝኸይድ ከዓ ኩሉ ግዜ ዓዲ ክመጽእ ከሎ እዘን በለስ ዲና ንብሎም፣ እታ ዝበለጸት ኣዋህሊሉ ገንዘብ፣ እተን ዝበለጸት ብራንድ ክዳን ተኸዲኑ፣ እዛ ሓንሳብ ቆቢዕ ከም ናይ ቱፓክ ንድሕሪት ገይርዋ፣ ኣበይ ይሰርሕ እውን ካይትፈልጦን ኢኻ። እዚ ሰብ እዚ ስርሑ እንታይ ኢኻ ኢልካዮ፣ ገሊኡ እውን ኣይነግረካን እዩ። ኣብቲ ዓዲ ከለና ኣይነግሩናን እዮም። ኩላቶም ዶክተራት እዩ ዝመስለኒ ነይሩ። ሕጂ እዚ ዓይነት እውን እዚ ስራሕ ሕማቕ እዩ፣ ኣብ ስራሕ ፍልልይ ኣሎ ማለት ኣይኮነን። ግን ነቲ ሰብ ኤክስፔክቴሽን እንታይ ትገብሮ ኣለካ ክትነግሮ ክትክእል ኣለካ። እስኻ 24 ሰዓት፣ ዝኾነ ሰብ 24 ሰዓት ሰሪሑ፣ ርሂፁ፣ ኣዋህሊሉ ገንዘብ እዩ ሕጂ ንክዛወር፣ ዕረፍቲ ክረክብ፣ ቤተሰብ ክርኢ፣ ከምዚ ኢሉ ተዛንዩ ዝመፅእ ዘሎ ኢልካ እንድሕር ነጊርካዮ፣ ፅቡቕ እዩ። ሰብ ብዝተለየ መገዲ ከጋይፅ ይኽእል እዩ፣ ናብ ዝደለየ ክኽደን ይኽእል እዩ። ኣብኡ ይኮነን ትፍልይ ማለት እየ፣ ብኸምኡ ንኸይንርድኦ። ግን እቲ ትኽክል መልእኽቲ ክነመሓላልፍ ክንክእል ኣለና። ኣነ ይዝክሮ እየ፣ ሓደ ግዜ ኣብ ጀርመን ኣሎ ሓደ ወደሞይ፣ ብዛዕባ ጀርመን ገለ ሓቲተዮ፣ ሳምሶም ከምዚ ትሓስቦ፣ ከምዚ ክሳይ፣ ከምዚ ሰብ ድብሎ ቀሊል ኣይኮነን ኢልኒ። እቲ ወዲ ምሁር እዩ፣ ብኩሉ ነገር እውን ደሓን እዩ ክትርእዮ ከለኻ። ሕጂ እትስ ንዓኻ ድመፀካ፣ ኣንታ እንታይ ወሪድዎ ደኣ እዚ ከይንኸይድ ኢሉ ድዩ ኢኻ ትብል እምበር፣ እቲ ትኽክል መልእኽቲ ይነግረካ ዘሎ ኣይመስለካን እዩ። ሕጂ እቶም ኣብ ደገ ዘለና ሰባት ብዙሕ ግጉይ መልእኽቲ ነመሓላልፍ ኢና። ክንሕተት ከለና ከዓኒ ብትኽክል ጌርና ነቲ ንሕተቶ ነገራት ኣይንምልስን ኢና። እዚ እቲ ሓደ ዝኸፍአ ነገር እዩ። ካልኣይ እቲ መራኸቢ ብዙሃን ማለት እዩ። ሶሻል ሜድያ ብዓብዩ እንድዩ። እተን ዓበይቲ መራኸቢ ብዙሃን እንኮላይ ኣብ ኤርትራ ዘላ እዛ ኤሪ ቲቪ ናትና እውን ካብአን ጀሚርካ እቲ ናብ ደገ ዘሎ ሰብ ዘንፀባርቆ ስእሊ መዓት እዩ። ኣነ ዝክሮ ሓደ ግዜ ኮፍ ኢልና ነርና፣ ሓደ መሳርሕትና ኣብ ኣስመራ ከለኹ እየ፣ እዚ ናይ ፈስቲቫላት ዝበሃል ኣብ ቴሌቪዥን ዝመፅእ ኣሎ። እቲ ርዱእ እዩ። ኣብ ፈስቲቫል ክትከይድ ከለኻ ዝኾነ ወዲ ጓል ኣጊፁ፣ እዘን ኣርተፊሻል ወርቂ ኣለዋ፣ ተደሪዕካ ገለ ኢኻ ትኸይድ። ሕጂ እቲ ናብኡ ዝርኢ ዘሎ፣ እቲ ንዕኡ ትርኢ ኣደ፣ እቲ ንዕኡ ትርኢ ጓል፣ እቲ ንዕኡ ዝርኢ ወዲ ኣብ ደገ ከይዱ ልክዕ ከምኡ ክገብር እዩ ዝደሊ። ልክዕ ኣብ ቴሌቪዥን ተገይፁ፣ ፅቡቕ ኮይኑ፣ መዓት ኣብለጭሊጩ ንክረአ እዩ ዝደሊ። ሕጂ እዚ እውን እቲ ናቱ ዝኾነ ተራ ኣለዎ። ግን ኣብቲ ሪያሊቲ ክንመፅእ ከለና፣ ሕጂ እዚ ኩሉ ኣብ ርእስኻ ሒዝካ መፂኻ፣ ሓንቲ እንታይ ኢላትኒ እግሪ መገድኺ፣ ኣነ ዓዲ እንግሊዝ ክመፅእ ከለኹስ ኣብ ማንሽን ዝነብር እዩ ዝመስለኒ ነይሩ። ኣብ ከመይ ዝበለ ሃገርገር ዝብል ገዛ በይነይ፣ በዚ ጀርዲን ዘለዎ ገለ ምስ ረኣኹስ ዲስኣፖይንት ኮይነ ጉህየ ገለ ኢላትኒ። ምክንያቱ እዚ ኩሉ ነገር እዩ። ሕጂ ኣብቲ ሪያሊቲ፣ ኣብቲ ትኽክል ምስ መጻኻ እንታይ እዩ ዝጸንሓካ ንዝብል ሕቶ እዩ ሽዑ። ሓደ ኩሉ ግዜ ኤርትራዊ መብዛሕቱ ብስደት እዩ ዝኣቱ፣ ከም ስደተኛ፣ ከም ኣታቲ ዕቑባ እዩ ዝኣቱ። ዕቑባ ክትሓትት ምስ መጻኻ ጥራሕ ኣብኡ ዓመት ዕድል ተጌርካ ወይ ትሕቲኡ ሓንሳብ ሓንሳብ 3፣ 4፣ 5 ዓመት ይብልዓልካ። እቲ ናይ መንእሰይ ዕድሜኻ፣ እቲ ኣነ ኣትየስ ነብሰይ ኮይነ ንስድራ ቤት ክኾነሉ እየ ዝበልካዮ ግዜ ይብላዕ ማለት እዩ። እቲ ናብ ኤርትራ ዝጽበ ዘሎ መንእሰይ፣ እቲ ብኤርትራ ዝጽበ ዘሎ ሓውኻ፣ ሓብትኻ፣ ኣቦኻ፣ ኣዴኻ ከዓኒ ወላ ሓንቲ ይፈልጥን እዩ እሱ። ስለምንታይ እዩ ክሳብ ሕጂስ ዘይሕግዘና? እዚ ኩሉ ተጻቢብና ኣእቲናዮ፣ እዚ ኩሉ ከምዚ ጌርናዮ ዝብለካ እውን ክህሉ ይኽእል እዩ። ገሊኡ ወርቂ ሸይጡ ኣእቲካ ክኸውን ይኽእል እዩ። ምኽንያቱ ብዙሕ መስዋእቲ እዩ ዝኸፍል ሰብ ንደቁ። ሕጂ እዚ ይርድኦን እዩ። ስለዚ ኣብ ጭንቀት ኢኻ ትኣቱ። በዚ ንዓኻ ኣይጠዓመካን፣ በዚ ብኤርትራ ዝፅበዩ ኣለዉ ግን ኣይጠዓሞምን። ስለዚ ኣብ መንጎ መንጎ ጭንቀት ኢኻ ትኣቱ ማለት እዩ። ካልእ ኣብዚ ዓዲ እቶም ናይ ስደት ወይ እዞም ማይግሬሽን ስኮላርስ እንብሎም ናይ ስደት ምሁራት ዝብልዎ ከምዚ ኢንተግሬሽን ፓራዶክስ ዝብልዎ ኣሎ፣ ከምዚ ግርምቢጥ ናይ ምውህሃድ ማለት እዩ። እዚ ኢንተግሬሽን ፓራዶክስ ዝብልዎ ሕጂ እንታይ እዩ? ብሕልፊ ነዞም ትጠቕስዮም ዝፀናሕኪ ትምህርቲ ኣለና እሞ ምስ ከድኩ ኣነ ኦፊስ ሒዘ እዛ ኦፊሰይ ኣብ ኣስመራ ደላ ኣብ ለንደን ክቕይራ እየ፣ ኣብ ፓሪስ ክቕይራ እየ ኢሉ ዝመፅእ ምፅእ ምስ በለ እቲ ትምህርቲ ከዓ እኹል ኣይኮነን፣ እቲ ቋንቋ ከዓ እኹል ኣይኮነን ኢሎም ምስ ኣዳኸምዎ ሽዕኡ ከመይ ኣለኸ ማይ ስደተኛ ኢሉ ክሓሚ እዩ ዝኸይድ ማለት እዩ። ከላ እዚኦም ደኣ መዓስ ዓዲ ኮይኖም ኣነ እኮ ዲግሪ እኮ ነይርኒ፣ ኣነ እኮ ክንዲዚ ዓመት ተመክሮ ነይርኒ እዩ ዝብለካ። ኣብ ገለ ትኽክል እዩ፣ ሓቂ ኣለዎ፣ ትምህርቲ ኣለዎ፣ ተመክሮ ኣለዎ። ምናልባሽ ኤቪደንስ ከምፅእ ኣይከኣለን ይኸውን፣ ሪኮመንዴሽን ከምፅእ ኣይከኣለን ይኸውን። ኣብ ገለ ከዓኒ እቲ ንሱ ዘምፅኦ ትምህርቲ ኣብዚ እኹል ዘይክኸውን ይኽእል እዩ። ኣብ ዓድና ኣነ ዶክተር ነይረ እሞ ብዙሕ ኦፕሬሽን ክገብር እየ ገለ እንድሕር ኢሉ እዘን ኣብዚ ዘለዋ ማሽናት ራን ክገብረን ዘይክእል እንተኮይኑ ተወሳኺ ትምህርቲ ክመሃር ኣሎ። ብታ ዓንተወይ ዝበለካያ ትመፅእ። ሕጂ ነፍስኻ ብቐፃሊ ክተማዕብል ክትክእል ኣለካ ተወዳዳሪ ክትከውን ኣብ ኩሉ ዓለም እዩ ከዓ እዚ። ሕጂ ዜርካ ዜርካ እቲ እንፅበዮን እቲ ዘጋጥመናን ሓደ ዘይክኸውን ይኽእል እዩ፣ ግን ምስ ፃዕሪ፣ ምስ ብዙሕ ምስራሕ፣ ምስ ብዙሕ ነፍስና ምምዕባል ኣብቲ ንደልዮ ደረጃ ኩሉ ግዜ ክንበፅሕ ንኽእል ኢና። እቲ ወሳኒ ነገር እሱ እዩ። ንዳዊቶም እስኪ ሃብዮ እዛ ትፅቢት ክሰምዓ ደሊ ኣለኹ ኣነ ብዝያዳ። ሳሚ ብዙሕ ኣልዒልዋ እንዲ ዳዊት ከዓ ሕጂ ስለ ዝመፀ ሕጂ ብተግባር ኢና ንዛረብ ዘለና ብነብስና። ብፍላይ እዞም ሕጂ ዝመፃኹም ድሓር ዝመፀ ሲ እንታይ ትፅቢት ሒዙ እዩ ዝመፅእ ዘሎ ኩሉ ማለት ብፍላይ ድሕሪ 2010 ገለ ዝወፀ ምስ ናይ ሳሚ ዝሰማማዕ ኩሉ ኣነ ሕጂ ነቲ ትፅቢት ዘይኮነ ገሊፅዎ ኢኻ። ምክንያቱ ዘይኮነ እዩ ዝረአ ነይሩ። ዘይንሶም መሲሎም እዮም ንሪኦም ነርና ኢሉ መስኪሩ። ኣብዚ 100 ካብ 100 ይሰማማዕ። ሕጂ ነዚ ዘይኮነ ኣሚንካ ትፅቢት ምግባር እዩ ኣነ ክሳይ ዝገብሮ ዘሎ እምበር ከም ዝበልካዮ ሰብ ዝሓሸ ደልዩ ዝወፅእ። ኣብ ዓዲ ካብታ ዘለኹዋ ሲ ዝሓሸ ክትረክብ ኢኻ። ዝሓሸ፣ ትኽክል። ሕጂ ዘይከውን ነገር እዩ ስለ ዝረኣኻ እዩ ሕጂ ነቲ ትፅቢት ምስ መፃኻ ከምዚ ድየ ኢልካ ሕጂ ዘይከውን ትፅቢት ኣሕዲሩ ኢልካ ይፀንሕ እሞ ናይ መምህር ዳዊት ዝሰምዓ ደልየ ብፍላይ ኣብዚ ሓፂር እዋን ከዓ ስለ ዝወፀ ብዛዕባ እዚ ሰፊሕ ክነግረና ክእል እዩ ዝብል ክስታይ ኣለኒ። መምህር ዳዊት ሰምዓና ተሃሊኻ እቲ ማይክሮፎን ከፊትካ ተኽኢልካ ቪድዮ ከፊትካ እስከ ሪፍሬዝ ግበረለይ ኣቶ ታደሰ። እዛ ኦኬ፣ ኣቶ ታደሰ ሪፍሬዝ ግበሩለይ ይብለኩም ኣሎ። ኖ ኖ፣ ደይታ ናይ ሳሚ ዝበላ እታ ትፅቢት ዝበላ ፅቡቅ ገሊፅዎም ሳሚ። እቲ ኣብ ደገ ኮይንና ንሕና ነመሓላልፎ ከምቲ ብጀርመን ዝነበረ ወዲ ዝገለፀሉ ሳምሶም ኣብኡ ኮይኑ ዝዕዘቦ ዝነበረ ናይ ፈስቲቫላት ኣርቲፊሻል ወርቅ ገለ ዝበሎ እዚ ኩሉ ዘይንሕና መሲልና ነርእየኩም ዝነበርና ኣብ ደገ ማለት እዩ። ገሊኡ እንታይ እዩ ስራሕና ነይሩ? እንታይ ዲኻ ትሰርሕ? ሕጂ እቲ ውሽጢ ዘሎ ግን ከምኡ እቲ ሓቂ ኣይንገሮን እዩ ማለት እዩ። ኩሉ እኮ ዓቢ ስራሕ ዝሰርሕ ማለት ኣይኮነን። እቲ ብዓድና ንንዕቁ ዓይነት ስራሕ ኮይና ንሰርሕ ግን ኣብዚ ስራሕ እዩ። ሕጂ ምዝ ተሓይስካ እቲ ስራሕ እኮ ብኩሉ ክብረት እዩ ኣቶ ታደሰ። ሽግር ሕጂ እቲ ስራሕ እኮ ኣይኮነን፣ ግን እቲ ሰብ እቲ ትፅቢት ኣብ ኣእምሮኡ ገይርዎ ዝመፅእ ካልእ እዩ። እቲ ትፅቢት ሲ እቲ ካልእ እዩ። ያ ኣብዚ ምስ መፀ ሽዑ ንክሰርሕ ኣይተባብዕን እዩ ገሊኡ። ኣነ ደኣ ንከምዚ ክሰርሕ እኮ ኣይመፀኹን፣ ኣነ እኳ ከምዚ እየ ነይረ ቀደም፣ ከምዚ እየ ዝብል እዩ ነይሩ። ብሓፈሻ ዳዊት እንታይ እያ እታ ሕቶ ዘላ? እቲ ትፅቢትን እቲ ክውንነቱን ማዕረ ዶ ረኺብካዮ? እወ፣ ናተይ እንታይ እዩ ፍልይ፣ ናተይ እኳ ስደት ኣይትበሃልን እያ። ምክንያቱ ሓደ እቲ ግዜ ሓፂር እዩ፣ ካልእ ከዓ ኣብታ ዝነበርኩዋ ሞያ መፅየ ዝሰርሕ ዘለኹ። ልክዕ ከምታ ሳምሪ መሳርሕቲ እያ ነይራ፣ ልክዕ ከምታ ኣብ ሬይንቦው ዝሰርሓ ዝነበርኩ ስራሕ ኣብዚኣ ከዓ ከምኣ ዝሰርሕ ዘለኹ ተፀዊዐ እየ መፅየ ማለት እዩ። ኣጋጣሚ እዚኣ ሕጂ ሳሕቲ ተጋጥም ነገር እያ። ሕጂ ኣነ በታ ናተይ ውልቀይ ጥራይ ሲ ትፅቢትን ክውንነትን ማዕረ ፀኒሕኒ እንተበልኩስ ወካሊ ይኮነን እቲ ናተይ ዘለኽዎ ማለት እዩ። ፍልይቲ ኣጋጣሚ ስለ ዝኾነት ማለት እዩ። ግን እንታይ ኣብኣ ክውስኸላ ዝደሊ፣ እቲ ትፅቢት ከምቲ ዝበልኩሞ ፅቡቅ ጌርኩም ገሊፅኩሞ እኒኹም። ትፅቢት ክሓድረና የብሉን ዘይኮነ፣ ክሓድረና ኣለዎ። ተፀቢና ኢና ንመፅእ ከምቲ ዝበልኩሞ። እቲ ንሪኦ ኣብ ለጭላጭ ነገራት እውን እኮ ዘፀግም ኣይኮነን፣ ግን በየናይ መስርሕ ተሓሊፉ እዩ ኣብኡ ዝብፃሕ እቲ ጉዳይ። ምክንያቱ ምስ ረኣኻዮ ኣብቲ ዓዲ ኮንካ፣ ኣብ ዓድና ኮንካ ነቲ ኣብ ልጭላጭ ነገራት ክትርኢ ከለኻ ከምዚ ፍስስ ዝብለካ ፀጋኡ ከሎሲ እትው ክትብልን እቲ ፀጋታት ክዘንበካንሲ ሓደ ዝኾነካ ገለ ኮይኑ ይስምዓካ። ናይ ኩልና መረዳእታ ንሱ እዩ። ግሕን ነዊሕ መስርሕ ተሓሊፉ ብዙሕ ፃዕሪ ኣብ ገለኦም ከምቲ ዝበልናዮ እቲ ኣብ ሃገርና ከለና ዝነበረና እቲ ሶሻል ስታትስ ኣብዚ ምስ ኣተና ከምኡ ኣብቲ ከምኡ ተመሳሳሊ ሶሻል ስታትስ ሃሊና ነምፅኦ ኣይኮነን፣ ክህልወና እውን ኣይክእልን። ምክንያቱ እቲ መለክዒታትና በበይኑ እዩ። ምክንያቱ እቶም ነቲ ናትና ሶሻል ስታትስ ማች ንክንገብር ኣብ ዓድና ዘሎ ፓራሚተርስን ኣብዚ ምዕቡል ዓለም ምስ መፃኻ ዘሎ ፓራሚተርስ በበይኑ ምዃኑ ንስኻትኩም ዝያዳ ትፈልጥዎ። ኣባይ እኳ ካብ ኣፍሪቃ ናብ ኣፍሪቃ ስለ ዝኾነ ብዙሕ ፍሉይነት የለን። ተመሳሳሊ እቲ ደረጃ መነባብሮ እውን እቲ ገለገለ ናይ ርግኣት ኩነታት እዩ ትፍልልዩ። እቲ ዘምፃእና ናብዚ እውን ንሱ እዩ። ኣባኻትኩም ግን ኣብ መንጎ ቀዳማይ ዓለምን ሳልሳይ ዓለምን ዘሎ ዓብዪ ጋግ ስለ ዝኾነ ሕጂ እቲ ትፅቢት ከም ዘለዎ ክህሉ ፅቡቕ እዩ። ተፀቢኻ ስለ ትመፅእ ግን ኣብቲ ትፅቢትካ ንክትመፅእ ነቲ ትፅቢትካ ኣተይ ንክትገብሮ ሲ ትበፅሖ ወይ ትኸዶ መስርሕ ተዳሊኻሉ ክትከይድ ከም ዘለካ እዩ እቲ ኣነ ክርድኦ ክኢለ ዘለኹ ካብቲ ናታትኩም። እቲ መስርሕ ናብኡ ዘብፅሓካ ንዑ ኣኳየር ንክትገብሮ ወይ ኣተይ ክትገብሮ ትሓልፎ ወይ ትኸዶ መንገዲ እዩ እቲ ክትዳለወሉ ዘለካ እምበር ፅቡቕ ምፅባይ እሞ ፅቡቕ እዩ ተፀቢኻ ስለ ትመፅእ ማለት እዩ። መረዳእታ እዩ ዘይመስል እምበር በታ ናተይ ግን ወካሊት ኣይኮነትን እታ ኣነ ዘለኹዋ ሕጂ። ሒዝኩምኒ ትኾኑ ተስፋ እገብር። ብጣዕሚ ኣብሪህኩማ። ሒዝናካ ዳዊት፣ ፅቡቅ ጌርካ ኣብሪህካ። ትፅቢት ኩላትና ኣለና። ከምዛ ዝበልካያ ግን ሕጂ ፅቡቅ ትገሊፅካያ። ናብኡ በፂሖም ዘለዉ ሲ እቲ መስርሕ ክትርድኦ ኣለካ እያ። እወ። ሕጂ ከምዚ ዓንቶይ እኮ ገልፆ ፀኒሑ፣ ዋላ ኣነ ገልፆ ፀኒሑ፣ ሓደ ዶክተር ዝነበረ ኣብ ኤርትራ ወይ ፕሮፌሰር ኣብ ዩኒቨርሲቲ ዝነበረ ትፅቢቱ ከምኡ እዩ። ትሕቲ ክስታይ ይመፅእ ዲሓከ ኣብ ዓዲ እንግሊዝ ከይዱ ድዩ ቀጥታ ብስደት መፂስ ልዕሊኡ እዩ ትፅበ ትፅቢቱ ማለት እዩ። እቦ ይፅበ ሓከ ወይ ከምኡ ወይ ዝሓሸ እዩ ክፅበ። እዚ ርድኡ ከም ሰባት ግን ኣብ ስደት ምስ መፀ ግን ካብኡ ንታሕቲ ደረጃ ክጅምር ከም ዘለዎ እውን መረዳእታ ሒዙ ክመፅእ ኣለዎ እቲ ዘረባ። ምክንያቱ እንተ ደኣ ኣነ ፕሮፌሰር ነይረ ናይ ዩኒቨርሲቲ እሞ ከምኡ ክኸውን ኣለኒ ኢሉ ሆላንድ ተመፂኡ ኣብዚ መፂኦም ዋላ ሰከንደሪ እውን ክትምህር ኣይትኽእልን እቲ ወረቐትካ ኢሎም ክስታ ክገብርዎ ይኽእሉ እዮም። ምስዚ የተሓሒዘ ኣነ ሕጂ ሰብ እዚ ግን መረዳእታ ኣለዎ ተዳልዩ ክመፅእ እዩ። ስለዚ ኣነ ሆላንድ ከይድ ኣለኹ ዶክተር እየ ነይረ ግን ዋላ ብስተሓቶም ክጅምር ኣለን ምክንያቱ ቋንቋ ክመሃር ኣለኒ እቲ ዓዲ ሲስተም ክፈልጥ ኣለኒ ኢሉ ተቐራሪቡ ተመፂኡ ልክዕ ከምዛ ዝበልካያ ናይ ሳምን ዝፈላለ ይብልናን። እቲ ዘዛርበና ዘሎ እንታይ እዩ ግን ከምዚ ሳሚ ዝበሎ ሕጂ እውን ብጣዕሚ ፅቡቅ ኣዘኪርኒ እዚ ብደገ ኮይንካ ዝግበር ብልጭልጫት ምሽ ኣሎ። ካበይ እዮም ኣምፂኦሞ እውን ትሓትት ኣለካ። ከም እንታይ እንዳሰርሑ እዮም ብዙሕ ነገር ኣፅኒዕካ ክትገብሮ እሞ እቲ ሓቂ ጥራይ ክንነግር ኣለና እያ። ነቲ ንመሓላልፎ መልእኽቲ እዚ ዘይንሕና ክንመስል የብልናን እያ። ኣነ እንተ ገዛ እንዳፀረኩ ኣብ ሆቴል እንዳፀረኩ ኮይነ ምፅአዮ ከይደ ኣነ ስርሐይ ከምዚ እዩ ኣብ ሆላንድ ኣብ ጥልያን ኣብ ኣሜሪካ ክብል ክኽእል ኣለኒ። ከምዚ ኢለ ርሂፀ ምፅአዮ ክትብሎም ኣለካ ማለት እዩ። ምክንያቱ ከምኡ እንተዘይኢልካ ከም ዝሓፊሱ ዝፀንሖም ክመስሎም እዩ ናይ ግድነት። ምክንያቱ ዘይንስኻ መሲልካ ኢኻ ተስታይ ትገብሮም ዘለኻ እሞ ፅቡቅ መረዳእታ ኢኹም ትብሉና ዘለኹም። ብጣዕሚ ፅቡቅ። እዋ፣ ናይ ብሓቂ እሱ እዩ እቲ ዘሎ ሕጂ ዋላ ሕጂ ሶሻል ሜድያ ኣብ ደይነበረሉ እዋን ቅድሚ 2000 ዓመተ ምህረት ኣብ ዝነበረ እውን ዝመፁ ዝነበሩ ቤተሰብና ኣሕዋትካ ገለ ናይ ብሓቂ ነቲ ኣገባብ ኣነባብራ ኣይኮኑን ኣምፂኦም ኣብኡ ኣብ ኤርትራ ነንፀባርቕዎ። ሓንቲ ዕላል ኣላ፣ ከምዚ ዝሓለፈ እዋን ምስ ሓደ ሰብ ዕልል ነይረሲ፣ ሕጅስ እቶም ሓድሽ ምስ ኣተወ ናብ ኤውሮጳ ሲ፣ እቶም ቀይሕ ጨጉሪ ገይረን፣ ጽቡቕ ኣርቲፊሻል ተኸዳዲነን፣ እቶም ኣወዳት ከምኡ ሲ፣ ኣብዚ ምስ መጻኹስ ኣበይ ድነብሩ ኢለ ስኢነዮም ገለ ገለ ብለን ነይሩ። ኣበይ ፍሉይ ቦታ ኣለዎም ድዩ? ምክንያቱ ሲ፣ እቲ ላይፍ፣ እቲ ህይወት ኣብኡ ትሪኦ ሲ፣ ኩሉ ሰብ ኣብ ስራሕ፣ ኩሉ ሰብ ተኸዲኑ ጸቢቑ ይኮነን ኣብ ድረአ። ምናልባት ክትጽብቕ ወይ ክትረአ ጽቡቕ እንድዩ፣ ግን ኣብ ገለ ፍሉይ ኣጋጣሚታት ተደይ ኮይኑ ሲ፣ ነቲ መዓልታዊ ህይወትካ ዝመስል ኣከዳድና፣ ኣነባብራ ኢኻ ተርእዮ። ስለዚ ከምኡ እቲ ንሕና ኣብኡ ፈጢርና፣ ኣብ ኤርትራ፣ ኣብ ዓድና ፈጢርና ድመጻና ጦብላሕታ ክውን ኣይኮነን። ሓደ ግዜ እውን ከምኡ ዕላል ነይራ። ከምዚ ጽቡቕ ሰክሲድ ገይሮም ናይ ገለ ፋሚሊ ኢለ የዕልሎ ነይረ ንሓደ ሰብ ሲ፣ ኣይ ሆፕ ሪፈረንስ ኪ ፌስቡክ ኣይኮነን ገለ ኢሉኒ። ሕጂ እቲ ሪፈር ንገብሮ ኸ ናይቲ ሰብ ስታተስ ኣብ ምንታይ እዩ? ማለት ብዙሕ ደይንፈልጦ ነገራት ከም ደሎ ምስ መጻእኻ ኢኻ ትርድኦ። ሕጂ እቲ ኤክስፐክቴሽንና ሎወር ምግባር ወይ ድማ ትጽቢትና ምትሓት ማለት ሲ፣ ትጽቢት ኣይሃሎና ደይኮነ፣ ግን ንዝኾነ ነገር ናይ ፌስ ምግባር ወይ ድማ ንምግጣም ሲ ድልዋት ንምዃን ስነ ልቦናና ኣዳሊናዮ ክንመጽእ ከም ዘለና ዘርኢ ነገር እዩ እምበር፣ ከምቲ መምህር ዳዊት ድበሎ፣ ትጽቢት ተደይሃሊካ፣ ራእይ ተደይሃሊካ፣ ሓደ ካብቲ ናይ ላይፍ ስኪል እዩ። ትጽቢት፣ ራእይ ምህላው፣ ክህልወካ ዘለዎ ሸቶ ኣብ ቅድሜኻ ጌርካ ክትጓዓዝ ምኽኣል፣ ንዕኡ ክተተግብር ድማ ዝኾነ ይኹን መስዋእቲ ናይ ምኽፋል ቅሩብነት ክህልወካ ምኽኣል ሓደ ካብቲ ዝዓበየ ናይ ህይወት፣ እንታይ ድበሃል፣ ስኪል ወይ ድማ ክእለት እዩ፣ ጥበብ እዩ። ስለዚ ኣብኡ ናብቲ ናይ መጀመርታ፣ ቤዚካሊ ኣብቲ ናይ መጀመርታ ናይ ሰብኣዊ ጥበብ ንብሎ ወይ ድማ ከም ሰባት ነብስና እንረኽበሉ ወይ ንሓስበሉ እዋን፣ ብዛዕባ ነብስና እንሓስበሉ እዋን፣ እዚኣተን እውን ንስደት ጥራይ ደይኮነ፣ ኣብ ህይወት ኣብቲ ዝኾነ ይኹን ላይፍ፣ ዓድና ንሃሉ፣ ኣብ ገለ ኣብ ሓዳር ደሎ ኤክስፐክቴሽን ኣሎ፣ ኣብ ማሕበራዊ ዝምድናታትና ደሎ ኤክስፐክቴሽን ኣሎ፣ ኣብ ስራሕ ዘለና ኤክስፐክቴሽን ኣሎ። ንኣብነት ፕሮሞሽን ኣብ ንጽበየሉ እዋን ደይ ክንከውን ንኽእል፣ ብዙሕ ነገራት ካብ ኣዕሩኽትና፣ ካብ መሓዙትና ንጽበዮ ትጽቢታት ከምቲ ዝግባእ፣ ከምቲ ንሕና ንጽበዮ ማለት ደይ ክኸውን ንኽእል። እዚ እውን ኩሉ ምስቲ ትጽቢታትና ኣትሒትና ንገዛ ርእስና ግን ንትምህርቲ፣ ንለውጢ፣ ንጽቡቕ ዝኾነ ኣቲቲዩድ ንምዕባይ ክፉታት ክንገብር ምኽኣል ሓደ ካብቲ ናይ ሰብኣዊ ስኪል ወይ ድማ እቲ ቤዚክ ዝኾነ ስኪል ናይ ህይወት ክእለት ማለት እዩ ኮይኑ ስማዓኒ እዩ ኢለ እውን እኣምን ማለት እዩ። ሕጂ ምናልባት እውን እታ ሰዓትና እውን ክትከይድ ትኸይድ ኣላ መስለኒ። ሳምሪ። ያ፣ መምህር ዳዊት ዝኾነ ሓሳብ ትውስኸኒ ኣለካ? እወ፣ ሕጂ ኣባ እንታይ እያ ዳርጋ እቲ ጽዕነት ነቶም ካብ ደገ ናብ ዓዲ ኣትዮም ኣብቲ ናይ ዕረፍቲ ግዜኦም ኣንጸባራቕ ነገራት ዘርእዩ ሰባት ናብኦም ጥራይ ነዛዝዎ ዘለና ኮይኑ ይስምዓኒ። መረዳእታ ናይቲ ኣብ ውሽጢ ኮይኑ ንደገ ሃንቀው ዝብል ሰብ እውን ማለትሲ ክመዓራረ ክኽእል ኣለዎ ከም ሰብ። ምኽንያቱ ዋላ ኣብ ዓድና እውን እኮ ኣብቲ ዝተሓተ ደረጃ ትሰርሕ፣ ንኣብነትሲ ኣብ እንዳ ጠሓኒት እኽሊ ትሰርሕ ሰበይቲ የነኣእስ ኣይኮንኩን ዘለኹ ሲ፣ ኣብ ናይ ዕረፍቲ ግዜኣ ወይ እውን ናብታ እንዳ ጠሓኒት ትሰርሓላ ክሳብ ትበጽሕ ኣዝያ ተጸባቢቓ እያ ትኸይድ። ሕጂ በቲ ስነ ጽባቐ ጥራይ ኣይኮናን ክንመዝኖ ዘለና። እዞም ሰባት እዚኣ ኣብታ እንዳ ጠሓኒት ምስ ኣተወት ግን ነተን ናይ መዋፅኢ ክዳና ኣውፂኣ እተን ምስ ሕሩጭ ትላገበለን ስራሕ ናይ መሳርሒ ክዳውንታ ተኸዲና ክትሰርሕ ከላን ኣብ ደገ ናብኡ ናብ ስራሓ ክትመፅእ ወይ ካብ ስራሓ ንገዛኣ ክትከይድ ክትሪኣ ከለኻን በበይና ክልተ ዓይነት ዝተፈላለያ ሰባት እየን። ሕጂ በቲ ግዳማዊ ምስሊ ማለት እዩ። ሕጂ እዞም ሰባት እዚኣቶም ከዓ እኮ ህልኽ ነይሮም፣ ቸሜንቶ ወልዊሎም ድዩ ዋላ ኣረግቶት ሽማግለታት ኣልዮም ድዩ ገለ ድዩ ኣንጠራቒቦም ፈትልን መርፍእን ኣላጊቦም ዝኣከብዎን ገንዘብ ኣዋህሊሎም ኣብ ዓዲ መፂኦም ክዘናግዑ እዮም ዝመፁ ዘለዉ። ሕጂ ኣብቲ ናይ ምዝንጋዕ ግዜኦም ኢና ሕጂ ነቶም ቀይሕ ተኸዲኖም ወይ ቀይሕ ፀጉሮም ገለገለ ንብሎም ዘለና እንዴ። ሕጂ በቲ ግዳማዊ ምስሎም ጥራይ ኣይኮናን፣ ሰባት ስለ ዝኾንና ሲ ምክንያቱ እዞም ሰባት እዚኦም ኣብ ናይ ምዝንጋዕ እዋን እዮም ዘለዉ። ክዘናግዑ፣ ክናፈሱ፣ ከዕርፉ ይመፁ ስለ ዘለዉ እቲ ከዕርፉ ናይ ዕረፍቲ ምስሎም ነቲ ናይ ስራሕ ምስሎም ኣየንፀባርቆን እዩ፣ ኣይገልፆን እዩ። ሕጂ ንሕና እውን እቶም ኣብ ዓዲ ዘለና መረዳእታና ሲ ከነመዓራሪ እዩ ዘለና ማለት እዩ። ሕጂ ነቲኦም ጥራይ ዘይኮኑ ልክዕ እቲኦም ቅርብ ኢሎም ነቲ ሰብ ክነግርዎ ክኽእሉ ኣለዎም፣ እቲ ዘሎ ሓቅታት ማለት እዩ። እቲ ትርእዩና ሕጂ እዚ ይኮነን እቲ ናይ ብሓቂ ምስልና፣ እቲ ህይወትና እዝን እዝን ይመስል። እዚ ትርእይዎ ዘለኹም ነዛ ክዳን እዚኣ ወይ ነዛ ጃኬት እዚኣ ክገዝእ እዝን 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 ሓሊፈ እየ ክብሉ ግን ንክንደዮም ከምኡ ክብሉ። እቲ ዝርኢ ሰብ ግን ግዳሞም ጥራይ ሪኡ ኣይኮነን ክፈርዶም ዘለዎ። ሕጂ ምክንያቱ ንሳቶም ኣብ ናይ ስራሕ እዋን ኣይኮኑን ዘለዉ። ሕጂ እሳቶም እዮም ቀሪቦም ክሓቱን ነቲ ናብቲ ክኸድዎ ወይ ሃንቀው ዝብልዎ ዘለዉ ቦታ ክማዕድዉ ከለዉ ሲ ነቶም ካብኡ ዝመፁ ሰባት ቀሪቦም ክውከስዎም ዘለዉ ንሳቶም ከዓ እዮም ማለት እዩ። ሕጂ እቲ ሓላፍነት ሲ ናብቲኦም ጥራይ እንተዘየዘናዮ ይሓይሽ ማለት እየ። እቲ እውን ክገብሮ ዘሎ ክገብር ኣለዎ ንምባል እየ። ሶሪ ግዜ ወሲደልኩም። ናና ፅብቕቲ ሓሳብ እያ። ሓቂ እዩ፣ ብትኽክል መምህር ዳዊት ትኽክል ሓሳብ እያ። እቲ ምናልባት ሓንቲ ፋክተር ወይ ድማ ሓንቲ ረቋሒት ክትከውን ትኽእል እያ ከም ንማለት ኢና። እታ ንሕና ስኢልናዮ ክንመፅእ ንኽእል ኤክስፔክቴሽን ሲ ምስኡ ዝተሓሓዝ እውን ገለ ፅልዋ ዝፈጥር ነገር ነይርዎ። ምናልባት ንከምኡ ክንብል እውን ክትከውን ስለትኽእል እታ ኣስሚርካላ ዘለካ ሓሳብ ሓቂ እያ። ምክንያቱ ነቲ ናተይ ናይ ምስትውዓል ምጉዳል ዋላ ሓደ ሰብ ሓላፍነት ክስከመሉ ኣይክእልን እዩ። ኣነ ጥራይ እንተ ደኣ ኣነ ሮንግሊ ኢምፕረስድ ኮይነ መፀ ነቲ ብድሕሪኡ ዝመፅእ ሳዕቤናት እቲ ሓላፍነት ዝስከም ኣነ ጥራይ። ስለዚ እዞም ኣሕዋተይ ፅቡቅ ተኸዲኖም መፂኦም፣ ኣንፀባሪቆም መፂኦም፣ ኣባይ ዝፈጥርዎ ጦብላሕታ እንተ ደኣ ንዓይ ኣብ ጌጋ ርድኢት ወሲድኒ ሲ እቲ ሓላፍነት ኣነ ዝስከሞ ነቲ ናቱ ኮንስኮንስ ማለት እዩ። ስለዚ ግን ከም ሓደ ፋክተር፣ ከም ሓደ ረቋሒ ግን ክንሪኦ ንኽእል ኢና። እቲ ንቕሓትና እውን ክዓቢ ስለ ዘለዎ ማለት እዩ። ሕጂ እንታይ ኢና መልእኽቲ ነመሓላልፍ ዘለና? እሱ ፅቡቅ እዩ፣ ግን ከምኡ ግን ኣይኮነን። ከም ዝበልካዮ ብድሕሪት ብዙሕ ዋጋ ተኸፊልዎ እዩ ንምባል እያ ማለት። ብዙሕ ዋጋ ተኸፊልዎ። እዛ ተኸዲነያ ዘለኹ፣ እዛ ናይ እዝነይ፣ እዛ ክዳነይ፣ እዛ ገለሲ ሸምጢጠ ኮንኩን ኣምፅኤያ። ዋጋ ዝኽፍለኒ መንገዲ ዝኸድኩዎ መንገድስ ኣሎ። ስለዚ ነዚ ተረድኦ። ሕጂ እዚ ንምሃረሉ ዘለና ፕላትፎርም ሓሳባት ንቀያየሮ ስለዝኾነ ከምኡ ከም ዘሎ ሰብ ብሕጂ እውን ኣብ ስደት ኣብ መንገዲ ኣብ መስርዕ ንዘሎ ሪሰርች ግበሩ። ክትመፁ ከለኹም ሲ እቲ ኤክስፔክቴሽን ዝበሃል ነገር ሲ ከመይ እዩ እቲ ናቱ ክስታይ፣ እቲ ትፅቢትኩም ሲ ኣበይ ጠጠው ክብል ኣለዎ ንምባል ርቕሓት ምፍጣር ስለ ዝኾነ እታ ሓሳብካ እታ ናይ ብሓቂ ኣስሚርካላ ዘለካ ፖይንት ትኽክለኛ እያ። ዋላ ሓደ ነቲ ናትካ ካብ ምስትውዓል ምጉዳል ሓላፍነት ዝወስደሉ ሰብ የለን፣ ባዕልካ ጥራይ ኢኻ። ግን ንቕሓት ሒዝካ ክትመፅእ። ካልእ ኣብ መወዳእታ ምናልባት እስኪ ተመክሮና ምስዚ ብፍላይ ዶክተር ሳምሶምን ኣቶ ታደሰን ኣብዚ ነዊሕ ስለ ዝሰራሕኩምሉ ምስ ሞያኹም ዝተሓሓዝ ምስ ህይወትኩም ዝተሓሓዝ ብዙሕ ተመክሮታት ስለ ዘሎ ንዕኡ ፅሙቕ ኣቢልኩም ካልእ ክንገብሮ ዝግበኣና ዘይተባህለ ክሳብ ሕጂ እዛ ክልተ ሰሙናት ከይደን ኣለዋ ዘን ዕላልና ክንብሎ ዝግበኣና ነገር ፅሙቕ ኣቢልኩም ሓሳብ ተትህቡና ፅቡቅ ኮይኑ ይስማዓኒ። ዶክተር ሳሚ። እንታይ ይመስለና ኣነ እውን ሕጂ ኣብ መጨረሻ ናብ ክልተ ሳማራይዝ ምገበርክወን። ሓደ ልክዕ ከምዚ ትብልዎ ዝፀናሕኩም ሰብ ኣፀቢቑ ክፈልጥ ኣለዎ ናበይ ዓዲ ኸይድ ኣሎ፣ ስለምንታይ ይኸይድ ኣሎ፣ እቲ ህይወት እንታይ እዩ። ሰብ ኤክስፔክቴሽን ክህልዎ የብሉን ማለት ኣይኮነን። ከምዚ ኣቐዲሙ ዝተባህለ ሰብ ሪያሊስቲክ ዝኾነ ኤክስፔክቴሽን፣ ትኽክል ዝኾነ ብተኻእለ መጠን ኣብ ደገ ኮይንካ ትኽክል ክትፈልጦ ከቢድ እንተኾነ ክህልዎ ኣለዎ። እቲ ዘሎ ትፅቢታት ከዓኒ ልክዕ ኣብ ደገ ሰብ ዘይዕወት ማለት ኣይኮነን። ክዕወት ይኽእል እዩ ሰሪሑ፣ ግዜኡ ብግቡእ እንድሕር ተጠቒሙ ክዕወት ይኽእል እዩ። ኩሉ ግዜ ዝዝክራ ኣላ ሓደ ዓርክና ካልእ ንደገ ወፂኡስ ንሓደ ረኺብዎ፣ እንታይ ረኺብካ ኣብ ደገ ኢልዎ። ልቺ ኣሎ፣ ማይ ኣሎ፣ መብራህቲ ኣሎ፣ ገለ ኣሎ ተበልኩኻ፣ እዚ ናይ ማተርያል ነገራዊ እዩ። ግን ናብዚ ናይ ፕላን ክገብር ክኢለ ኢልዎ። ፕላን ክገብር ክኢለ፣ መዓሰይ ሰሪሐ እንታይ ከም ደእቱ ፈልጥ እየ፣ እቲ እንታይ ከም ሴቭ ከም ዝገብር ፈልጥ እየ፣ ቤተሰብ እንታይ ክሕግዝ ከም ዝኽእል ፈልጥ እየ። ስለዚ ህይወተይ ፕላን ዝገብረሉ ዝኽእል መገዲ ረኺበ ኢሉ። ስለዚ ካልእ ዝተረፈ ፕላን ጌርና እንታይ ክንገብር ከም ንኽእል ክንፈልጥ ንኽእል ኢና ማለት እዩ። ካልኣይቲ፣ እዛ ኢሳቅ ትብላ ዝጸናሕካ ትኽክል እንድያ፣ ግን እቶም ኣብ ደገ ዘለና ከዓ ንክንነግሮም ንኣሕዋትና ሓላፍነት ኣለና። እሶም ንክፈልጡ ሓላፍነት ኣለዎም እንዶ፣ ንሕና ከዓ እቲ ትኽክል ክንነግሮም ሓላፍነት ኣለና። እንክደኖ ክዳን ክንክደን የብልናን ማለት እዩ ኣይኮነን፣ ክነንፀባርቕ የብልናን ማለት ኣይኮነን። ግን ከዓ ብትኽክል ተነመሓላልፎ መልእኽቲ፣ ምኽንያቱ ኣሕዋትና እዮም፣ ክጉድኡ ስለ ዝኾኑ፣ ብጌጋ ትርድኢት እንድሕር መፂኦም፣ ልክዕ ከምዚ ክትበሃል ዝፀንሐ፣ ኣነ ሰሪሐ ርሂፀ፣ እዝን እዝን እየ ዝሰርሕ፣ እዚ እቲ ስራሕ፣ እዚ እቲ ህይወት። ኣብ ዕረፍትኻ ግን ክትዘናጋዕ ትኽእል ኢኻ ከም ኩሉ ሰብ። እቲ ሓደ ኤክስፔክቴሽን እሱ እንድዩ፣ ክትዘናጋዕ ትኽእል ኢኻ፣ ፕላን ክትገብር ትኽእል ኢኻ፣ ናይ ስራሕ ናይ መዘናግዒ ግዜኻ እዚ ዓይነት ህይወት እዩ ዘሎ ኢልና ብትኽክል እቲ ዘሎ ህይወት ክነንፀባርቕ ክንክእል ኣለና። እሱ እቲ ወሳኒ እዩ። እታ ሳልሰይቲ ትመስለኒ እታ ኔትወርክ እንብላ ወይ እታ ማሕበራዊ ርክብ እያ። እሳ ብጣዕሚ ብጣዕሚ እሳ ከዓ ኣገዳሲት እያ። ክንውደብ ክንክእል ኣለና። እንድሕር ተወዲብና ኢና ሓይሊ ዝኾነና። ምኽንያቱ ከምዚ ንብሎ ዘለና እቲ ኢንተግሬት ምግባር ወይ ናብቲ ዓዲ ምእታው ኣገዳሲ እንድዩ። ብዙሕ ግን ክትሪኦ ከለኻ እቲ ናይ ሓገዝ ወይ እቲ ሳፖርት ሲስተም ድኽም ዝብል ስለ ዝኾነ ዝሕግዘካ ሰብ ክትረክብ ከለኻ እሱ ብጣዕሚ ኣገዳሲ እዩ። ስራሕ ወላ ንክትረክብ ተኮይንካ ከመይ ጌርካ ኣፕላይ ትገብር? ምኽንያቱ እዚ ናይ ደገ ህይወት ናይ ኦንላይን ህይወት እዩ። ኩሉ ግዜ ንዓና እውን ከም ድሌቱ ዝለመድናዮ ኣይኮነን። ብሕልፊ ንሓድሽ ዝመፀ ሰብ ክንተሓጋገዝ ክንክእል ኣለና። እዚኣ እታ ወሳኒት ነገር እያ ከዓ። ኣራይ ዶክተር ሳምሶም፣ ኣቶ ታደሰ፣ ኣጠቓልል ኣቢልኩም ተመክሮ። ብጣዕሚ ፅቡቅ። ሕጂ እቲ ከምዚ ኢልና ምእካብና ፅቡቅ። ሕጂ ሓንቲ እንታይ ከስምረላ ደልየ፣ ካብቲ ዝፀንሐ ሕቶታት ኣብ መንጎ እቶም ጋብ ዘሎ ወለዶ ዝሓለፈ እውን ተጀሚሩ ኣሎ፣ እቲ ነዊሕ ዓመት ዝገበሩን ኣብ መንጎ እቶም ደቂ ሓንቲ ሃገር ማለት እዩ። ሕጂ እዚ ክበዝሕ ካብ ንሶም ንሕና እንዳበልካ እቶም ዓበይቲ ነቶም መንእሰያት ክንቀርቦም፣ መንእሰያት እውን ንዓና ክቐርቡና ከምዚ ዓይነት ርክባት ክዓቢ ኣለዎ ብል ኣነ። ቀንዲ ኣገዳሲ እዩ። ከምዚ ኢልካ ትርክብ እዩ ኩሉ ሳዕ ወሳኒ። ክትፋለጥ ኣለካ። ምስ ተፋለጥካ እንዳተረዳዳእካ እንዳተኸባበርካ ትኸይድ እያ። እንተ ደኣ ምፍላጥ ዘየሎ ኮይኑ ግን እቲ ምድፋርን ገለን ናይ ግድነት እዩ ኩሉ። ስለዚ ስለምንታይ እዚ ምክብባር ዘየለ ኢልና ካብ ንዛረብ ወሪድና ግን ክንፋለጥ ኣለና። ከም ባይታ ክፍጠር ኣለዎ። እዚኣ ቀንዲ ኣጸቢቐ ኣስምረላ ማለት እዩ። ሽዑ ንሕና ካብቶም ሓደሽቲ ወለዶ ንምሃር፣ ንሶም ካባና ምሃሩ፣ ኩላትና ተምሃሮ ኢና ማለት እዩ። ኣነ ነዊሕ ስለ ዝጸናሕኩ ክምሃር እየ ካብቶም ንኣሽቱ። ብዝያዳ እውን ኣነ ከም ውልቀ ከምኡ እየ ዝኣምን። ዳርጋ መዋእለይ ኣብዚ 10 ዓመት ምስዞም መንእሰያት እየ ዝውዕል ማለት እዩ። ሕጂ ካብኦም ብዙሕ እየ ዝመሃር፣ ክፈልጦም ከዓ ክኢለ። ዓቕሞም ድዩ ክእለቶም ኣጸቢቐ ክፈልጦ ክኢለ ማለት እዩ። ስለዚ እዚ ተቐዳማይ ክንገብሮ ዘለና እዩ። ምኽንያቱ ዘዕበየና ከምቲ ዓንቶይ ዝገለጽኩሞ እቲ ዓቢ ዓቢ እዩ። እቲኦም ከዓ ከም ቆልዑ ኮይኖም እቲ ኣባታዊ ክስታይ ገዲፍና ኣብዚ ግን ካብቶም ደቅና እውን ክንመሃር ኣለና። ካብቶም ደቂ 5 10 ዓመት እውን ክንመሃር ኣለና ማለት እዩ። እዚ ኣተሓሳስባና ሓደ ክዓቢ ኣለዎ ብል እዚኣ ሓንቲ። ካልኣይ እቲ ስደት ካብ መዋእል ዝነበረ እዩ። ሓደ ቦታ ዝበቆሉ የለዎም። ዋላ ኤውሮጳውያን እንተሪኢኹሞም ብምልኦም ካብ ካልእ እንዳፈለሱ ዝመፁ እዮም። ዋላ ኣብ ኣሜሪካ ከይዲ ኣውስትራልያ ኣብ ሙሉእ ዓለም ዘሎ ኣብኡ ተተኺሉ ከም ክስታይ ዝዓበየ ኣይኮነን። ግን ሰባት ኩሉ ግዜ ምስ ተራኸቡ ብሓባር እዮም ክነብሩ ዘለዎም። ካልእ ክንነብር ኣይንኽእል ኢና። ሕጂ ሕብርና ገለ ይኮነስ ከም ሰብ ማለት እዩ። ከም ሰባት ኢና መፂና ዘለና። ስለዚ ከም ሰባት ክንነብር ኣለና። ምስ ክስቶ ምስ ክስቶ ዓሌት ገለ ዘይኮነ ከም ሰብ ክንነብር ተኽኢልና እቲ ዝበለፀ ማለት እዩ። ምስቲ ዘለኻዮ ከም ሰብ ኮይንካ እንተቐሪብካ ዋላ ሓንቲ ፀገም የብልካን። በቲ ዘለካ ውሽጣዊ ዓቕሚ ተጠቒምካ ክትነብር ትኽእል ኢኻ። ምስ ዝኾነ ተመሳሲልካ ማለት ካባና እዩ። ከምዛ ዝበልክያ ኣነ ናተይ ሓላፍነት እዩ ከመይ ይነብር ኣለኹ። ስለዚ ከም ሰብ ኮይነ ንሓደ ተቐሪበ ዋላ ሓንቲ ፀገም የለን። እዚ ክልተ። ካልእ እቶም ዓቕምን ክእለትን ዘለዎም ማለት እዩ። ሕጂ ትማሊ ሓደ ወርክሾፕ ከይደሲ ተዝገርመኪ ወዲ ሱዳን እዩ ብንእሽቱ መፅዩ። ሕጂ ነቶም ደቂ እዚ ዓዲ ንሱ እዩ መግለፂ ዝቦም። ምክንያቱ እቲ ናቱ ባህሊ ልምዲ እንዳምፀ ምስዚ እንዳዛመደ ካብኡ ይመሃሩ ንሳቶም። መብዛሕትኦም ዝኸድኮም ትማሊ ይነግራ ነይረን ኤርትራውያን እውን ኣለውና። ስለዚ ኣብ ኩሉ ዓድታት ከም ኣቶም እንዳመፃና ነቶም ሓደሽቲ መፃእቲ፣ ነቶም ሓደሽቲ ሕብረተሰብ ከምዚ እዩ ባህልና፣ ከምዚ እዩ ልምድና ኢልና ከነላልዮም ኣለና። ንሶም ናትና ይፈልጡ፣ ንሕና ናቶም ንፈልጥ፣ ሽዑ ንከባበር ማለት እዩ። ከምዚ ሕማቕ ዝበሃል ናትና ካሊእ እዩ፣ ናቶም ካሊእ እዩ። ስለዚ ንሕና ከዓ እቲ ዘለና ባህሊ ክብሪ ኩሉ ክንዕቅቦ ኣለና። እዚ ሕጂ ክንመሳሰልና ክንብል ከለና ንሱ ዓቂብና ንዕኡ ከዓ ከመይ ጌርና ምስኣታቶም ነረድኦም ናቶም ከዓ ንወስድ እንዳበልካ እዩ። ኣብቲ ዝሰማዕ ንሕና ክንዕቅቦ ኢና። እንተ ነጊርናዮም እውን ክመፁ እዮም። ንርኢ እኮ ኣለና መርዓታት ኣሜሪካውያን ክዳውንቲ ሓበሻ ገይሮም ክስዕስዑ ርኢ ኣለኻ። ዋላ ዝኾነ እንተ ርኢኻዮም እቲ ፅቡቅ ናትካ ሲ ሶም ብጉዎ እዮም። ስለዚ ናትና ከምዚ ገዓት ዝበልዓ ፈልጥ ኣነ ምሳይ መሳርሕቲ ኣለዋ ይነግራኑ እሞ ኣባታቶም ብሽኮቲ ጥራይ እዮም ዝብኻ። ኣባና ገዓት ይተልካዮም ይብህጋ እሞ ገዓት ተቕርበለን ማለት እዩ። እቲ ናትካ ፅቡቅ። ስለዚ እቲ ናትና ፅቡቅ ዘበለ ከነርእዮ ኣለና። ንሪኦም ኣለና ህንዳውያን ቅድመና ዝመፁ፣ ኣፍጋኒስታን ረኣዮም፣ ካልኦት ረኣዮም፣ እቲ ናቶም ባህላዊ ክዳውንቲ ተኸዲኖም ኮሪዖም ይኸዱ ኣለዉ። ስለዚ ንሕና ኣብ ደገ ኣለና። እታ ሓንቲ ግን ናትካ መንነትካ እንተዘየኽቢርካ ካልእ ኣየኽብረካን እዩ። እዚኣ ክንፈልጥ ኣለና። ስለዚ ናትና ኣኽቢርና ግን ምስቲ መዓልታዊ ሕግታት ግን እንዳኽበርና ማለት እዩ። እንዳኽበርና ዓቃባውያን ክንኮንና እዚአን ክንገብር ብሓፂሩ ሰፊሕ እዩ። ነዊሕ ክትዛረበሉ ትኽእል ግን ጀሚርናዮ ስለ ዘለና ኩላትና እዞም ዝሰምዑና ዘለዉ ብዙሕ ንሕና ንዛረብ ኣለና እምበር ፍሉይ ሓሳብ ኣይኮነን ነምፅእ ዘለና። ጥራይ እቲ ንሳቶም ዝሓስብዎ ኢና ንሓስብ ዘለና ንናይ ውልቅና። ሰማዕትና እውን ካባና ዝበለፀ ሓሳባት ኣለዎም፣ ንሶም እውን ዝነብሩሉ ዘለዉ እሞ ኩሉ ሰብ ኣብ ገገፁ ኮይኑ እንተዝዛረበሉ ብውልቀ ድዩ ብእኩብ ድዩ ካብኡ እቲ ዝድለ መፍትሒታት ኣብ ቅድመና ኣሎ ማለት እየ። እሞ ቀንዲ ግን ነዞም ዘለዉ መንእሰያት ክንቀርቦም ኣለና እዩ ዝብል። ምክንያቱ ቅድም ዝወሃቦም ዝነበረ ኣስማት ንፈልጦ ኢና። ሕጂ ግን ኣፀቢቕና ምስቶም ሓድሽ ወለዶ ክንቀርብን ክንፈልጦምን ኣለና። ንሶም ከዓ ክፈልጡና ኣለዎም። መን ክቐርቡ? ንሕና ኢና ግን ክንቀርቦም ዘለና። እቶም ነዊሕ ፀናሕና ኣነ ክቐርቦም ዘለና ማለት እዩ። ትሒተ ማለት እዩ። ትሒተ ኣነ ክቐርቦም ኣለኒ። ከምኡ እንተጌርና እቲ ናይ ሓባር ምፍላጥ ክመፅእ እዩ። ከምዚ ሳምሶም ድዩ መምህር ዳዊት ድዩ ንስኹም ትገልፅዮ ዘለኺ ሽዑ እቲ ዝዓበየ ኮሚኒቲ ዝበሃል ድዩ ሓቢርካ ምስራሕ ክመፅእ ይኽእል እዩ። ግን መጀመርያ ክትፋለጥ ኣለካ። ስለዚ የቐንየለይ እዛ ዕድል ዝሃብክን እዛ መጨረሻ ናብ ዳዊቶም። ዳዊቶም። ኦኬ፣ ዳዊቶም፣ ተወሳኺ ናይ መወዳእታ መጠቓለሊ ሓሳብ። ተዛዚሚ እሱ ካብ ዝለዓል መጠቓለሊ የለን። የቐንየልና ጥራይ ፅቡቕ ምሂርኩምና። ነቲ ብሕጂ ዝፅበየና ዘሎ ነገር ከዓ ብዙሕ ሓበሬታ ሂብኩምና ኣለኹም። የቐንየልና። ኣነ ገለ ግጥሚ ዶ ሒዙ መፅእ ኢለ እንዴት? ገለ ዶ ድርብየልና? እንታይ እሞ? ግን ደሓነ ካብታ ክስታይ ኢለ ኣለኹ፣ እታ ኣብ ዓዲ ጓና ዓሻ ኢለ ዘምፃእዋ እኮ ምስኣ ገለ እንተሒዝካ እንተመፃኻ ኢለ። ኣጋጣሚ ኣይትደሎ። ኢረለቫንት ከይከውን። መፀዋዕታ እያ ነይራ፣ መፀዋዕታ እያ ነይራ እምበር። እወ። ኦኬ። ኢረለቫንት። Thank you. ኣነ ኣብ ክንገብር ኢና። እሺ በሉ። ኦኬ፣ ግዜና እውን ኣኺሉ ኣሎ። ስለዚ ናብ ምውዳእ ገፅና እዩ። እቲ ኣርእስቲ ኣዝዩ ገፊሕ ክኸውን ይኽእል እዩ። ግን ብሓፈሻ እቲ ክንገብሮ ዘለና፣ ክነቕሓሉ ዘለና ነጥብታት ክንዘራረብ ቀኒና ኣብ ክልተ ክፋላት። ዝኸበርኩም ተዓዘብትና፣ ንሎማዓንቲ ኣብ ክልተ ክፋላት ኣብ ዝሓለፈ ሓሙስን ሎማዓንትን ብዛዕባ ከመይ ጌርና ምስቲ ንነብረሉ ዘለና ባህልን ልምድታትን ናይ ምዕራብ ኣሳኒና ክንነብር ንኽእል ወይ ድማ ኢንተግሬት ክንገብር ንኽእል ኣብ ትሕቲ ዝብል ኣርእስቲ ንክልተ ሰሙናት ስፍሕ ዝበለ ዕላል ክነዕልል ቀኒና። እቲ ዝነበረና ዕላላት ኣዝዩ መሃርን ሓበሬታ ዝሓዘለን ኮይኑ ረኺብኩሞ ክትኮኑ ተስፋ ንገብር። ስለዚ ርእይቶኹም፣ ኩሉ ኩሉ ሓሳባትኩም ወይ እውን ዘለኩም ሕቶታት ኣብዚ ናይ ፌስቡክ ናይ ላይቭ ስትሪም ኣብ ናይ ዩቲዩብ ክትፅሕፉልና ትኽእሉ ኢኹም። ዝተመሳሳሊ ዕድላት ፈጢርና እውን ስፍሕ ዝበለ ዕላላት ክንገብር ስለ ንኽእል ማለት እዩ። ናትኩም ርእይቶን ሓሳብን ኣዝዩ ንመደባትና ዘድልየና። ስለዚ ንሎማዓንቲ ዘለና መደብ ኣብዚ ወዲና ኣለና። ሓሙስ ከም ዝመፅእ ዘሎ ማለት እዩ ሰዓትን ግዜን ምናልባት ብፍልይ ዝበለ ርእስቲ ክንራኸብ ኢና። ክሳብ ሽዑ ግን ሰላም ቀንዩ። ተቐኒየልና።